شلامالا يلن شلامالا إذا هاجر يلن شلامالا إذا هي بسوز تخلا حنت نساتك زي بالله شلامالا يلن شلامالا بزاريمنا جقنا زتخلا حيالي وزهزبي تسحيلو زوته للسلام كمتن موت زمرته برتعي أمينو فتحي مسكبته بتركع تخبطو حساسنا المته للبو أتقيب منقدو ناوته شولكي رمت كوين بيد زيته تحزن شلامالا يلن شلامالا وزهاجر يلن شلامالا ندحري تحسبو كبيت زي فرح انت يبطري على اقدمو زتنح كربيتنا شرطتو ما ينبني بنازبو انقرات كاكاتيلو من كادقعي زبو كم زي كونو قدم زستبهالة بهاجرو شالامالا زي بله قبناتات شرحي زقاله بتسقم نديد وزتابعه صدفوا مخصقرو زي سقه ناي حالنا تقنافات زتنحه ناطنت كدلي روحونا غابته عبسط انت مسرح معرنا رقته بتصفي بتتاحيزو بقفي حزوته حجونا يبلي الشلاملا يلن شلاملا يلن شلاملا بزاريمو يبلي الشلاملا يلن شلاملا شلام هاجر علمو هاجر يخدانو هالكالات يلي تسمعون الرجلو ملاسي يبلون هاجر يمسبله حيالي وزهزبي لتزستو على ميري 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 ملاسي يبلون عندي أمانو ريمي ريما ريمي انتايلو ريمي ريما ريمي انتايلو حنتي يا قالو حنتي يا قالو صنع قالو حزبي حنتي يا قالو صنع قالو سكير قالو سلام تخطاتلتنا إذا channel كما يتخونوا تبوكت كونوا ناي وتر تمليتان بحقنانيو لوم وون كم وترو العلا قداسنا جلوهم زبلنا يوم تحسوتات حزنا لكم متينا لنا أكسام مودا تنايز مدام سانا كتصنعوا بخبر نقدمكم لايك مقبار شير مقبار ريتوغ من حسابكم من بحنا نقدم مقداف دما أبعالاتنا إذا channel كتكونوا دقيبنا نتوعكم سلا تدخلوا نزي channel تقبروا دقف دما أنا مسجلنا لومون أقداسي مهاري النقاقعي بولكنا ببوليتيكا بأكايدانا علمنا نخدم مهارة حقزانا تحستيو مبارك زي كي وصلنا مجمريا. Across the Horn of Africa, a new contest for influence is underway, not with armies but with investments, construction and diplomacy. The landscape is changing rapidly as foreign interests pour resources into cities and ports, reshaping skylines and local economies. This is a competition fought with blueprints and business deals, not just military might. The main players, the Gulf monarchies of the UAE, Saudi Arabia and Qatar, are pouring كرن أفريقيا مجمع من نهاري ويكا مودادر نايزم غالف ستيتس بحالو زلو توساق دما تركو وسيخكا زم أبزي كبابينا مزنباي استفل علي ربحاناتهم ججف ربحاناتهم بملكة الريل استيت ودبات مكوصار ديو حرشا مكوصار ديو بكل ملكة أبتزوبانا كنا عاقزي كل مكس قاساتي قبرهم زلو يزنقر Okay. billions into ports, military outposts and political alliances, redrawing the region's geopolitical map. Their ambitions stretch from the Red Sea to the Indian Ocean, seeking to secure vital trade routes and project their influence deep into Africa. This modern great game is fueled by economic ambition, security concerns, and a drive to project power far beyond their borders. The Horn's strategic location, at the crossroads of Africa, the Middle East, and global shipping. هجي زي نريو زلنا نايزوم ماكلاي مبرا حيلتات نتزوباتي انتاج الواق فتروليوم في اللاي أمونغو إيرتران إثيوبيان سوماليان زنبرة أكتشن أسر شو من تنساق أسرا زنبرة زمدنا أقمة إتيخا بتيجبوق تبقصون أيزن نايكرنا أفريقيا حقرات متحبة بار هذا كان كوردو استجبر سلستيان أبزوان زي تاريخيا سلستيان نحت حدا ونس بغز مدنا يلن بجاكا إيرتران سوماليان يسوون بوغن إيرترا كوا نتصور زخنا مرقص انتولو بوغن سوماليا زيك آير بوليسينا نرزالنا انتهينا نرزالنا إذن حقرات عرب
ልክ እቲ ኣብ ቀርኒ ኣፍሪቃ ዝገብርዎ ዘሎ ኣብ ንሓትሕዶም እውን ተመሳሳሊ ኣካይዳ እዩ ዘለዎም እቲ ፅቡቅ እቲ ዘሕዝን ክፋል ናቱ ኣብ ንሓትሕዶም ዋላ እኳ ክሰሓቡ ከለዉ ክዋግኡ ትሪኦም ኢኻ እቲ ኣብ ንሓትሕዶም ዘሎ ፅልኢ ውግእ ኣበዮም ዝገብርዎ ዘሎ እስከ ኣብ ዞባና ኣብ ቀርኒ ኣፍሪቃ መፅኦም ይገብርዎ ኣለዉ ቀጠር ምስ ኢማራት ይሰሓብ ኣለዉ ኢማራት ምስ ስዑድያ ይሰሓብ ኣለዉ ኩሉ እቲ ምሰሓብ ናቶም ግን ኣበይ ዝፍፀም ዘሎ እቲ ዘለዎም ሕርቃን ኣብ ኣፍሪቃ እዮም ዝፍፅምዎ ዘሎ ኣብ ኣፍሪካ ረብሓ ናይ ሓትሕዶም ብገንዘብ ብወታደራዊ ብቁጠባ ብካልእ ስርዓት ብምቕያር ነቲ ዝድግፍ ካብ ስልጣን ከምዚ ኢለ ብምግባር ኣብ መንጎ ሓትሕዶም ዘሎ ውድድር ኣብ ቀርኒ ኣፍሪካ ይካየድ ኣሎ ንኣብነት ናይ ቀርኒ ኣፍሪካ ሃገራት ራዩ I'm going to give you እዚ ካርታ ዝረይዎ ንኩሉ ሰብ እውን ክሕግዝ ስለ ዝኽእል እዚ እቲ ቀርኒ ኣፍሪካ ዝበሃል ድሕሪ ኢልና let's have a look ኣብ ቀርኒ ኣፍሪካ ሱዳን መነመን ነይሮም ድሕሪ ኢልካ ሰለስተ እዮም ይሰርሑ ነይሮም ቀደም ኣብ ሱዳን መነመን ይሰርሑ ነይሮም ኢማራት ይሰርሕ ነይሩ ኣብኡ ስዑድያ ይሰርሕ ነይሩ ቀጠር ይሰርሕ ነይሩ ሰለስቲኦም ከም ሓንቲ መሶብ ናይ ኣፍሪካ ስለ ትበሃል ንሕርሻ ይኹን ንካልእ ሰለስቲኦም ይሰርሑላ ነይሮም ኣብ መንጎ ሰለስቲኦም ዝተፈጠረ ባእሲ ወይ እውን ዘይምርድዳእ ኣብ ሱዳን እንታይ ገይርዋ እታ ሱዳን እቲ ኢማራት ዝበሃል ነቲ ሕሜቲ ገይሩ ብመንገዲ ሕሜቲ ገይሩ ንሱዳን ቆፃፀራ ደልዩ ስዑድያ ድማ ነቲ ሰራዊት ሱዳን ሒዛ ምስ ግብፂ ኮይና ማለት እዩ ኣይከውኒ ብምባል ሃገር ኣከመይ መመቃቃል በፂሓ ንመለስ ኣብ ካልእ ኣብ ሶማልያ ምፁ ኣብ ሶማልያ እንድሕር መፂኻ ተመሳሳሊ ወላ እኳ ስዑድያ ንኣብነት ቀጠር ንመን ትድግፍ ነይራ እቲ ፈርማጆ ዝበሃል ቅድሚ እዚ ሕጂ ዘሎ ሼክ ሓሰን ዲ ፕሬዚደንት ናይ ሶማልያ ዘሎ ቅድሚኡ ዝነበረ እቲ ምስ ኤርትራ ኣቢ ፕሬዚደንት ኢሳያስ ከምኡ ድማ ናይ ሶማልያ ፈርማጆ እዩ ነይሩ እቲ ስሉሳዊ ኪዳን ገብሩ ከሎ ኣብቲ ግዜ እቲ ዝነበረ መራሒ ብቀጠር እዩ ዝድገፍ ነይሩ ናይ ቀጠር ሕጂ እውን ኣብ ቀጠር እዩ ዝቕመጥ ዘሎ ስለዚ ንኢማራት ኣይደልያን እዩ ነይሩ ንሱ ንቀጠር እዩ ዝደሊ ነይሩ ወይ እውን ምስ ቀጠር ምስ ስዑድያ ክሰርሕ ዝደሊ ነይሩ ከምኡ ስለ ዝኾነ ኢማራት ካብ ስልጣን ከም ዝግለፍ ጥራሕ ዘይኮነስ ኣብቲ ዓዶም ከምዘይወፅእ ኣብቲ ግዜኡ እውን ብዙሕ ነቲ ናቱ ስርዓት ናቱ ሓይሊ ንምድኻም ንኣብነት ካብ ኤርትራ ዝመፅእ ሰራዊት ሰልጢኑ ዝመፅእ ዝነበረ ሰራዊት ኣብ ሶማልያ ብዙሕ ተራ ንኸይፃወት ዝገብሩ ዘለዉ ኢማራት ምዃኖም እዩ ዝንገር ምክንያቱ እቲ ሰራዊት እቲ ዝኣክል ቦታ ንሪብካዮ ንሶማል ውሕስቲ ሃገር ክገብራ ይኽእል እዩ ውሕስቲ ሃገር ክትከውን ድማ ኣይድለን እዩ ደሎ በዚ ኮይኑ በቲ ሶማልያ መፃወቲ ናይዞም ጋልፍ ስቴትስ ኮይና ኣላ ኣብ ጅቡቲ ተመፂኻ ተመሳሳሊ ኣካይዳ ትርኢኻ ግን እቶም ሃገራት ዓረብ ድሩት ዓቕሚ ዘለዎም ኣብኡ ኢማራት ካብቲ ጅቡቲ ምስ ተሰጎገ ብዙሕ ነገር ክገብር ፈቲኑ ግን ዘለዎ ዓቕሚ ድሩት እዩ ፈረንሳይ ኣብ ዓብዩ ስለ ዘሎ ኣሜሪካ ቻይና ድማ ነቲ ቦታ ሒዛቶ ስለ ዘላ ኣብ ውሽጢ ጅቡቲ ኣትዮም ብዙሕ ሕማቕ ክገብሩ ይክእሉን እዮም ዓቕሞም ድሩት ስለ ዝኾነ እንተኾነ ንጅቡቲ ኢንዳይሬክትሊ ንክቐትላ ኣብ ዓሰብ ወደብ ንክገብር ምስ ኤርትራ ዝዘራረቦ ዝነበረ ንጅቡቲ ንምቕታል ኣብ ሕጂ ድማ ኤርትራ ስለ ዝዓበየት ኣብ በርበራ ከይዱ ዝገብሮ ዘሎ ኣብ ድማ ናብ በርበራ ክመፅኡ ዝበሃል ዘሎ ኩሉ እዚ ገይም እዚ ናይዞም ጋልፍ ስቴትስ ዘሎ መራሕቲ ናቶም ኣካይዳ ናቶም ኣጀንዳ ኣብ ቀርኒ ኣፍሪቃ ንምትግባር እዩ ኣብ ኢትዮጵያ ንምፃእ ኣብ ኢትዮጵያ is a quite different story ስዑድ ዓረብ ዓብይ ኢንቨስትመንት እዩ ዘለዎ ኣብ ኢትዮጵያ ኣብ ሕርሻ ይኹን ኣብ ካልእ ኢማራት ዝዓበየ ፅልዋ ነቲ መንግስቲ ሒዛቶ ዘላ ሳያ ቀጠር እውን ኣለዎ ትርኩ እውን ኣለዎ everybody is operating in Ethiopia እዚ ድማ እዩ እቲ ሓደ ዘገርም ምናልባት ኣብ ኢትዮጵያ ክኾን ከሎ ምስቲ መንበሪ ቦታ ናይ ቀርኒ ኣፍሪቃ ናይ ሕብረት ኣፍሪቃ ምዃና ኣሜሪካ ኣብ በይት ስለ ዘለዋ ድዮም ነቲ ውሽጣዊ ፖለቲካ ክፃወትሉ ዘይፍትኑ so many things ወላቱ ኢትዮጵያ ምንት ርእሱ ክፈራረስ ዝኽእል ሓይሊ ስለ ዝኾነ ከምኡ ዓይነት ተራ ክፃወቱ ዘይክእሉ I'm still surprised ምክንያቱ ናይ ፋኖ ቃልሲ ይኹን ናይ ሸነ ቃልሲ ይኹን ናይ ኣብ ትግራይ ዘሎ ይኹን ኣብ ካልእ ዘሎ ሃገራት ዓረብ ዝድግፍዎ ኣይኮኑን እዚኣ ንፅርቲ ክትኮነኩም ሃገራት ዓረብ ኢማራት ይኹን ግብፂ ይኹን ስዑድያ ይኹን ካልእ ይኹን ኣብቲ ውሽጣዊ ፖለቲካ ናይ ኢትዮጵያ ምስቶም ተቃዋምቲ ኢድ የብሎም ብኸምኡ ኣይክሰሱን እዮም ስለምንታይ ኣብ ኢትዮጵያ ክኾን ከሎ ስነ ስርዓት ኣሎ ምስቲ ስርዓት እዮም ዝሰርሑ ብዘይገድስ መለስ ከሎ ምስ መለስ ሰርሑ ነይሮም ደርጊ ምስ ደርጊ ሃይለ ስላሴ ኣቢ ከሎ ምስ ኣቢ ሃይለ ማርያም ከሎ ምስ ምስቲ መንግስቲ እዮም ዝሰርሑ ኣብ ካልኦት ሃገራት ግን ኣብቲ ከባቢ ነቲ መንግስቲ ንምፍራስ እውን ኣጀንዳኦም ክገብሩ ንሪኦም ስለዚ ኣጋይን እዚ ወላ ብኤርትራ ብዙሕ ግዜ ፈቲኖም እዮም ቀጠር ካብ ኤርትራ ተሰጓጎትሉ መንግስታዊ ምቕያር ኣብቲ ፖለቲካ ናይ ኤርትራ ክፃወት ከም ዝፈተነት እዩ ዝንገር ኢማራት ተመሳሳሊ ስዑድያ እውን እንትኾነ ኣብ ዝተፈላለየ ግዜ ዕምቆት ዘለዎ ሽርክነት ምስ ኤርትራ ክገብር ኣይከኣልን ስለዚ ኩሉ እዚ ንሪኦ ዘለና እዞም ኢማራት እዞም ጋልፍ ስቴትስ ዝበሃሉ ዘለዎም ጭዋዳ ኣብ ቀርኒ ኣፍሪካ እንትርፉ ኣብ ኢትዮጵያ ኣብ ካልእ መቃቃሊ ፖለቲካ ክኽተሉ ኣብ ኢትዮጵያ ክኾን ከሎ ግን ምስቲ መንግስቲ ነቲ መንግስቲ መን ዝያዳ ይቆፃፀሮ ብገንዘብ መሃብ እንተደይ ኮይኑ ኣብቲ ሃገር ዘሎ ፖለቲካዊ መመቃላት
ኢዶም ኣብኡ ይርከብን ፊሽናቶም ኣብኡ ይርከብን እዩ ዘሎ ስለዚ እዚኣ ኣስተውዒልና ክንሪኣ ክንክል ኣለና ለንቀነ መፅኡ ዘሎ ድማ ኩልና ንከታተሎ ዘለና ኢና ናይ ቀርኒ ኣፍሪካ እናተረዳእካ እንድሕር ከድካ እተን ጋልፍ ስቴትስ ኣብ ትሕቲ ኣሜሪካን እስራኤልን ኮይኖ ዝገብርዎ ዘለዉ ፅልዋ ምግንዛብ ከድልየና እዩ ንቐፅል Minister Abiy Ahmed has reiterated his sentiments that the Horn of Africa nation needs direct access to the Red Sea. The Prime Minister made the remarks during a televised discussion with his Social Affairs Advisor Daniel Kibret in Ethiopia on Monday, September 1st. In the TV discussion, which lasted nearly 55 minutes and is available on Abiy's YouTube page, the Ethiopian leader said the Red Sea was in our hands 30 years ago. That history was yesterday's mistake. Tomorrow it will be corrected. It is not very difficult to correct it. His remarks have drawn sharp reactions from the neighboring Eritrea, which won independence from Ethiopia in 1993. Eritrea's Red Sea coastline, which stretches more than 1,200 kilometers, officially became part of Eritrean territory after independence, therefore leaving Ethiopia landlocked. Since then, Addis Ababa has heavily relied ብሓፈሻ ከም ንሪኦ ዘለና እዚ ተዛረቦ እቲ ሜንስትሪም ሚድያ ፒክ ክገብሮ ወይ ክዛረበሉ ጀሚሩ ኣሎ ቀይሕ ባሕሪ ናትና ከም ዝነበረን ብጌጋ ስለ ዝኸደ ካባና ድማ ፅባሕ ንጎ ክእረም ዝኽእል እዩ እቲ ዝዓበየ ዲጋ ብገንዘብካ ሰሪሕካ መንደቕ ሃኒእስካ ትሰርሖ ዲጋ ንሱ ምስራሕ እዩ እቲ ዝዓበየ እምበር ቀይሕ ባሕሪ ንምምላስ ካብ ልኡላዊ ሃገር መንጢልካ ቀይሕ ባሕሪ ንምውሳድ ዝቐለለ ስራሕ ምዃኑ እዩ ዝነግር ዘሎ ወል ምናልባት ገለገለ ሰብ ነዚ ዘረባ እዚ መሊቑ ወይ እውን ሃንደበቲ ተዛሪቦ ኢሉ ክሸፋፍኖ ዝፍትን ትሰሚዕኻ ኖ ኣብ ሃገራዊ ቴሌቭዥን ናቱ ኤክስፐርት ኢሉ ዝመፀ ዝበለካ ስምዑ ሕጂ ኤግዚስተንሻል ኢሹ ኢትዮጵያ በቀይ ባህር በተጠጋን ቁጥር ትልቅ ጠላቶች ዋናው ቅድም የነገርኩ እንዳናድግ ሁለተኛ የሰሩት ምንድነው ባዜ ኤርትሪያ እንድትገነጠል እስከ መጨረሻው ስፖንሰሩ ግብጽ ነው ምክንያቱ ደግሞ ምንድነው ሴራው ራሱ ቀይ ባህር ጋር ሊያለያየን ነው የዛኔ አቅም እናጣለን እንበታተናለን እዳሴ የሚባል ነገር ይቀራል ማለት ኢትዮጵያ ህዝብ ስለተባበረ ትልቅ ስለሆነ የገነባውና ይሄ ነው እንግዲህ አሁንኛ ወደ ቀይ ባህር ስንጠጋ እንደገና ቀይ ባህር ውስጥ ያለው እንታይ ዝብል ዘሎ ሰምዑ ኣለኹም ናይ ወፃኢ ሓይልታት ወይ እውን እቶም ፀረ ኢትዮጵያ ዝኾኑ ሓደ ካብቲ ዓብ ዝገበርዎ እንተሎ ናይ ኤርትራ ናፅነታ ንኽትረክብ ኤርትራ ንኽትግንፀል እዮም ዝብሉ ካባና ንኽትፍለ ንኽትእለ ዝገበሩ ንሱ እዩ ግብፂ ድማ ስፖንሰር ናትዮም እዮም ዝብሉ ዘሎ ከም ኤርትራዊ እዚ ነገር እዚ ኣፀቢቑ እዩ ዝሕመመካ ስለምንታይ ናፅነት ናይ ኤርትራ እንታይ ዓይነት ዋጋ ከም ዝኸፈልናሉ ንፈልጥ ኢና እንታይ ዓይነት ዋጋ ከፊልናሉ ጥራይ ዘይኮነሲ በዓል ንሱ ንባዕሎም ካብቲ ዝነበረ ጭቆና ናይ ደርጊ ኤርትራ ደም ኣፍሲሳ ሓራውፂኣቶም ሃገር ክኾኑ ኣኺላቶም ተዲኹም ንሎም እዚ ሕጂ ዘላቶ ቅርፂ ናይ ኢትዮጵያ ውፅኢት ናይ ኤርትራ እዩ ነይሩ ኤርትራ ኣብቲ 91 ዝነበራ ወታደራዊ ፀብለልትነት ንኢትዮጵያ ሓንሳብን ሓዋርን ክበታትንዋ ይኽእሉ ነይሮም ምክንያቱ ታንክታት ናይ ህዝባዊ ግንባር ኣብ ኣዲስ ኣበባ እዩ ነይሩ 4 ኪሎ ይበፅሕ ነይሩ ስለዚ ንሶም ብዝደልይዋ መንገዲ ክሃንፅዋ ይኽእሉ ነይሮም ክትበታተን ተዝመርፁ እውን ኣብ ኢዶም እዩ ነይሩ ግን እቲ ኤርትራ ዝገበረትሎም ሰናይ ነገር ሓሊፍካ ናይ 91 ግዳ ብናይ ይዘኪሮም እዮም ከመስግኑና ትማል ኣብይ ኣሕመድ ኤርትራ እንተዘይትነብር እንታይ ምኾንና ነይሩ ኢሉ ዝዛረቦ ዝነበረ ትማል እዚ ሕጂ ዝሓሚዎ ዘለዉ ንዑ ንምፍራስ ዝኸድዎ ዘለዉ መንግስቲ ንሱ እያ ትሒንዎም ስለዚ ከም ኤርትራዊ ኮይንካ ኣፀቢቑ ዝሕመመካ ነገር ኢና ንርኢ ዘለና ካልኣይቲ ብስቲ ዘረባቲ ኣፀቢቕና ከነስተፍለሉ ዘለና ኩነታት እውን ክንርኢ ኣለና መጀመርያ እዚ ረይዎ እዚ ናይ 150 ዓመት ታሪክ ናይ ኢትዮጵያ እንተሪእናዮ ከምዚ ገይሮም ኣብ ዘበነ ዮሃንስ ሃፀይ ዮሃንስ ዝበሃል እዚ ኣብ ናይ ትግራይ ኣቦ ኢሎም ዝገልፅዎ ንሱ ካብ 1872 ክሳብ 89 ዝነበረ ናብ ኤርትራ ጥልያን ክሳብ ዝኣቱ ዝነበረ ግዜ ማለት እዩ መን ይሕግዞ ነይሩ እንግሊዝ ኩሉ ግዜ ምስ ደገ ምስ ተሓገዙ እዮም ኩሉ ግዜ ብናይ ደገ ሓይሊ ምስ ተሓገዙ እዮም ኩሉ ግዜ ድማ ኣቢሲንያ ክርስቲያናዊት ሃገር ብኣስላም ትሳደድ ዘላ ዝብል ጭርሖ ምስ ተጠቀሙ እዮም መስቀል ድማ ነታ ኣጀንዶም ኩሉ ግዜ ምስ ተጠቀሙሉ እዮም ዝብሉ ኪላታት ነቲ ቦታ ዝከታተልዎ ስለዚ ድሕሪኡ መን ይመፅእ ምኒልክ ክመፅእ ካብ 89 ባይ ደ ወይ እዚ ሃፀይ ዮሃንስ መን ቀቲልዎ ሱዳናውያን መሃዲስት እዮም ቀቲሎሞ ስለዚ ድሕሪኡ ምኒልክ ዝበሃል ድማ ይመፅእ ምኒልክ ካልኣይ ማለት እዩ ካብ 89 ክሳብ 1913 ንጉስ ኣብ ዝነበረሉ ብመን ይድገፍ ነይሩ ብፈረንሳን ጥልያንን እዩ ዝድገፍ ነይሩ ስለዚ ንኤርትራ ንኽትግንፀል የፍቅድ ነይሩ ጥራይ ዘይኮነስ ጥልያን ንምኒልክ ነታ ተሪፋ ዘላ ኢትዮጵያ ንኽቋፀራ ዝሕግዝዎ ዝነበሩ ሰብ እዩ ተርዲኹም ኣለኹም
مش نኤርትራ ሃቡን ኢሉ ምስ ጥልያን ክባስ ነታ ተሪፋ ዘላ ኢትዮጵያ አቢሲኒያ ዝቋፀራ ዝነበረ ንኽቋፀር ሓገዝ ናይ ጥልያን ወስድ ነይሩ ከምኡ ድማ ንጅቡቲ ኣይኮነን ካብ ማልሳንሱ ጅቡቲ ፈረንሳይ እውን ይሕግዝዎ ነይሮም ንዑ ስለዚ ብሓገዝ ናይ እዚኣቶም እዩ ኣብታ ግዜኡ ንጉስ ኮይኑ ይቕፅል ነይሩ ድሕሪኡ ዝመፀ ኢያሱ ዝበሃል ማለት እዩ ልጅ ኢያሱ ዝብልዎ ማለት እዩ ካብ 13 ክሳብ 16 ዝነበረ ንሱ ድማ ብትርኪ ይሕገዝ ከም ዝነበረ ይነግር ቀፂሉ ነቲ ልጅ ኢያሱ ሃልዩ ሃይለ ስላሴ ይመፅእ ማለት እዩ ምናልባት ኣብ መንጎ ተረፍ ኣሎ ኣብቲ ታሪክ ማለት እዩ ካብ 1930 ክሳብ 74 ናይ 34 ዓመት ንጉስ ኣብ ዝነበረሉ ድማ ኣሜሪካ ከምኡ ድማ ኤውሮፓ ይሕግዝዎ ነይሮም እንኮላ ሃይለ ስላሴ ይሕግዞ ከም ዝነበረ ድማ እንኮላ ሕብረት ሶቪየት እውን ኣጋብ ውዳቑ ይሕግዝዎ ከም ዝነበሩ እውን ዝዝከር እዩ ድሕሪኡ መለስ ይመፅእ ብርግፅ ኣሜሪካን ደርጊ መፅእ ካብ 77 ክሳብ 91 ሕብረት ሶቪየት ሙሉእ ደገፍ ሙሉእ ሕብረት ሶቪየት ክበሃል ከሎ ድማ ኮርያ በቲ ሓደ ምብራቅ ጀርመን በቲ ሓደ ኩሉ እቲ ሃገራት ኣብ ውሽጡ ዝነበረ በብዓይነቱ እስራኤል በቲ ሕብረት ሶቪየት ናሓገዞ ከሎ እስራኤል ድማ ንበይኑ ይሕግዞ ነይሩ እዚ እንታይ ዓይነት ሓገዝ ይረክብ ነይሩ ኩሉ ሰብ ኣብቲ ታሪኻት ናይ ኤርትራ ሰሚዕኩም ኣለኹም መለስ ድሕሪ ይመፅእ ኣሜሪካን ኤውሮፓን ኡፍ እናበሉ ምፅኦሞ ሕጂ ድማ ብዓብዩ ኢማራት እዩ ዝሕግዞ ዘሎ ንብል ኣለና እምበር ኤውሮፓ ይሕግዝ ኣሎ ኣሜሪካ ይሕግዝ ኣሎ ቻይና ይሕግዝ ኣሎ ራሽያ ይሕግዝ ኣሎ ኤቨሪባዲ ኢዝ ሄልፒንግ አብይ ኣሕመድ እውን ሕጂ ስለዚ ንሕና እንታይ ዓይነት ፀላኢ ከም ዘለና ኣፀቢቕና ክንፈልጥ ክንክእል ኣለና እዚ ምፍላጥ ድማ እንታይ እዩ ምስጢር ናይ ዓወትና ሓድነትና እዩ ፕሊዝ ደጊመ ደጋጊመ እዚ ቻነል እዚ ሓድነት ናይ ኤርትራውያን ዝበርትዐ ክኸውን ካብቲ ዝነበረ ዝሓየለነ ክኸውን ዝኾነ ይኹን ነቓዕ ንሓድነት ናትና ክንፈጥር የብልና ምክንያቱ ሓያላት ፀላእቲ እዮም ዘለውና ኢትዮጵያ ንበይኑ ፀላኢና ኮይኑ ይፈልጥን እዩ ኢትዮጵያ ንበይኑ ሽግሩ ክፈትሕ ኣይክእልኒ ግደፍ ንዓና ባና ክመፅእ ሓያላት ደገፍትን ኣዳኸርትን ኣለዎ ይደልይዎ እዮም ድማ 130 ሚልዮን ኣለኒ ዝብል ድሕሪ ኮይኑ ትዕዳጋ ይደልይዎ እዮም ደልغልغ ሕሱር ሰብ ስለ ዝኾነን ወታደር እውን ይደልይዎ እዮም ኣሜሪካ ትደልያ ስለምንታይ ኣብ ካልእ ኣጀንዳታት ትገብሮ ኣልሸባብ ዲገለ ኢትዮጵያውያን ቆፂርካ ድሌትካ ክትገብር ትኽእል ኢኻ ኣብቲ መንግስቲ ወሲድካ ስለዚ ብኸምኡ ዕሱባት ስለ ዝደልዩ ሰራሕተኛታት ይደልዩ ካልእ ስለ ዝደልዩ ይመርፅዎ እዮም ውሑድ ህዝቢ እንተለካ ብዙሕ ተመራፂ እውን ኣይኮንካ ከም ኤርትራ ድማ ውሑድ ህዝቢ ተመራፂ ቦታ ሒዝካ እንተለካ ድማ ኣክል ንዓኻ ሓጊዞም ሰኻ ክሰርሑ ዝደልዩ ንዓኻ ጥፊኦም ነቲ መሬትካን ፀጋታትካን ዘቋምቱ ብዙሓት እዮም ስለዚ ዎች ኣውት እዚ እቲ ዘለናዮ ኩነታት ክኸውን ከሎ አብይ ኣሕመድ ለንቀና ኣምፅይዎ ዘሎ ድማ ክንሰምዕ ቢካዝ this is another story ምናልባት ኩሉ ኤርትራውን ክነቅሓሉ ዘለዎ እዩ ኣብዚ እስከስምዕዎ የሚጠፉ ድሮኖች በከፍተኛ ቁጥር እያመረትን እንገኛለን እነዚያ ድሮኖች በስዋርም መልክ የሚደረጉ ውጊያዎች ካሉ ወደ ታርጌት ሄደው አሁን ባደጉት ሀገራት እንደምንሰማው የጠላትን ስብስብ ሊያጠፉ ይችላሉ አንደኛ ያየነው ሱሳይድ የሚያደርጉ ራሳቸውን አጥፍተው ታርጌት የሚያጠፉ ዩኤቪዎች ናቸው የሚሸከማቸው ፔሎዶች አሉ በዛ ሳይዝ የሚወሰን ይሆናል ሁለተኛ ያየነው ለሰርቪላንስ የሚውሉ በእጅ የሚገቡ በኪስ ውስጥ የሚገቡ በቦርሳ የሚያዙ አነስ ያሉ ትናንሽ ዩኒቶች ታጥቀዋቸው አካባቢያቸውን የቃኙ የሚሄዱባቸው ዩኤቪዎች ናቸው እነሱ በጣም ኢምፖርታንት ናቸው ለኦፕሬሽን እዚህ ያየነው ግን የኮመርሻሉ ከዚህ ቀደም አንዴ ለአርቲፊሻል ኢንተለጀንስ እና ለኢንሳ ኮንፈረንስ ሾው አድርጎ ነበር ታስታው እንታይ ዝብል ዘሎ ኣቢ እዞም ሱሳይድ ድሮንስ ክኾኑ ዝኽእሉ ምዃኖም እዩ ዝዛረብ ዘሎ ብዚ እቲ ድሮናት እዚ ኣንማንድ እዚ ድሮናት ማለት እዩ ኣብ ገለገለ ሃገራት ከም ንሪኦ ዘለና ድማ በብዝሒ ሰዲድካ ፀላኢ ክትሃርመሎም ትኽእል ካልእ እውን ፀላእትኻ ተኣኪቦምሉ ዘለዉ ኩነታት ርኢኻ መጥቃዕቲ ክትገብረሎም ትኽእል ኣብ ምዕቡላት ሃገራት ከምኡ ከም ዝገብሩ ኢና ንሰምዕ ሕጂ ሰምዒ ይኮነ ንሱ ንምንታይ ክዛረበሉ ከም ዘለ ይፍሉጥ እዩ ናይ ኣቢ ድራማ ንነዊሕ እዋን ስለ ተኸታተልናዮ ዊ ኦልሬዲ ኖው ኢት እንታይ ዕላማ ንምንታይ ዕላማ ከምኡ የርኢ ከም ዘሎን ቀፂሉ ድማ ንሲቪላዊ ቴክኖሎጂ ከምኡ ንሰርቬይላንስ ንስለያዊ ወይ እውን ሓበሬታ ንምርካብ እውን ክትጥቀመሉ ንኽእል ኢና ኣብ ሲቪላዊ ቴክኖሎጂ ድማ መጓዓዝያታት ክትጥቀመሉ ትኽእል ኢኻ ሕጂ እዚ ዘረባ እዚ ኣብ ከመይ ዝበለ መድረክ እዩ ዘምፅኦ ዘሎ ተፈላለዩ ጀነራላት ናቱ ንኩናት ንዓሰብ ንምምላስ ስጉምቲ ንክወስዱ ንዳሎ ኣለና ገለገሊኡ ድማ ትእዛዝ ናይ መንግስቲ ኢና ንፅበ ዘለና እምበር ንሕና ዝተዳሊና ኢና ዶ ገለዶ ዝበሃለሉ ኣብ ዘሎ ግዜ ብዙሒ ድሮናት ከም ዘምፅአ እዩ ዝነግር ዘሎ ናው ለትስ ጌት ሪል እቲ ሓቂ እቲ ኩንነት ክንርዳእና ክኽእል ኣለዎ መጀመርያ ቅድሚ ክንደይ ኣዋርሕ እዩ ካልኦት ድሮናት የፍሪ ከም ዘሎ ርኢና ነርና ብድሕሪኡ ከም ዝስእሊ ገይሩ ድሮናት ዘለዎ ኣምፅኡ ነይሩ what happened since then
እተን ድሮናት ያተን ዝተወድየን ንስራሕ ክኣትዋ ከም ዝኽእላ ተነጊሩ ንነግዲ እውን ጀሚሮም ከም ዘለዎ ነጊሩ ካብቲ ሽዑ ክሳብ ሕጂ ሴኪሪቲ ናይ ኢትዮጵያ ኣብ ከመይ ደረጃ ኣሎ እንድሕር ኢልና ካብቲ ሽዑ ሕጂ ኢትዮጵያ ዝያዳ ደኺማ ክንብል ንኽእል ምክንያቱ ፋኖ እናሓየለ ይመፅእ ኣሎ ናይ ትግራይ ጉዳይ ንሪኦ ኣለና ናይ ዓፋር ጉዳይ ንሪኦ ኣለና ናይ ሸነ ጉዳይ ንሪኦ ኣለና ስለዚ ኣብ ዝብሎ ዘሎ ዘረባ ኣብ ባይታ ንሪኦ ዘለና ኩነታትን ዝተቀያየረ ኢና ንርኢ ዘለና ኢፍ ከምቲ ኣብ ዝብሎ ዘሎ ወይ እውን ከምቲ ኣብ ከመሓላልፎ ዝደሊ ዘሎ ነገር እዚ ኣፅዋር እዚ እዚ ሓይሊ እዚ እዚ ድሮናት እዚ ቴክኖሎጂ እዚ እንድሕር ኣሎ ኮይኑ መጀመርያ ኣብ ኢትዮጵያ እቲ ኩነታት ክቅየር ምርኣና ነርና እዚ ማለት ማለት እዩ ኢትዮጵያ ዝኾነ ነገር ለውጢ ክትገብር ኣብ ውሽጣ ምስ ቅድሓና ብኤርትራ ዝግበር ካላርስቲ ክትብሎ ትኽእል ኢኻ ዘይተፈተነ ወይ እውን ዘይተገበረ ኮሜንት ክንገብረሉ ስለዘይንኽእል ምስ ተዋህገ ጥራዩ ከድምዕ ድያ የድምዕን ሽዑ ይክረአ ዝኽእል ኣብዚ ሕጂ ግን መጀመርያ ዓቢ ኣይኮነን ኣብ ፀላእቲ ናቱ ጠጠው ከብል ኣብዚኣ ሓንቲ ባዕሉ ሚድያ ናቱ ዘውፅኣ ዘረባ ከሪአኩም ሲ ምስ ሴኪሪቲ ሓለፍቲ ናቱ ተራኺቡ ከም ዝነበረ ዝገልፅ ምስ ወታደራውያን ሓለፍቲ ናቱ ተራኺቡ ብዛዕባ እንታይ ተዘራሪቡ ዝበሃል ዘሎ ስርቂ ሮበሪ ኪድናፒንግ ባንዳትሪ ኤንድ ሶሻል ሚድያ ዩዝ ኣብ ኢትዮጵያ ንዘሎ ኩነታት ናይ ሴኪሪቲ ፀገም ከም ዘለዎም እሱ ድማ እንታይ ፀገም ድማ እታ ሃገር እትያ ብሸፋቱ ትርበሽ ከም ዘላ ስለዚ ከመይ ገይሮም ነቶም ሴኪሪቲ ፎርስስ ናቱ ነቲ ፀጥታ ናይ ተዓዲ ክህድእዎ ከም ዝኽእሉ ይዛረቦም ዘሎ ስለዚ ኣብቲ ውሽጢ ዓዲ ምጭዋይ ምስራቅ ዝምታ ካልእ ዓይነት ናይ ሕጊ ኣልቦነት ዘመላኽት ኩነታት ንርኢ ኣለና ፖሊስ ናቱ ናይ ዱባይ ቴክኖሎጂታትን ናይ ኢማራት ቴክኖሎጂ ከም ዝዓጠቐ ዝነገር ግን ገበናት ኣብ ኢትዮጵያ ብብዝሒ ከም ዝፍፀም ይንገር ሽፍትነት ዝጭወዩ ሰባት ዝቁተሉ ሰባት ስርቂ ብካልእ ብዙሕ ነገር ከም ዘጋጥም ኢና ንርኢ ዘለና ስለዚ ኢፍ እዚ ዝብሎ ዘሎ ቴክኖሎጂ ናይ ብሓቂ ኣለዎ እንተኮይኑ እንድሕሪ ኣሎ ኮይኑ ኣብ ባይታ መጀመርያ እንታይ ክገብር ኢኻ ትፅበዮ ነቲ ዘለዎ ቴክኖሎጂ ነቲ ኩነታት ክቕይር ኢኻ ትፅበዮ እቲ ኩነታት ናቱ ክቕየር ኢኻ እቲ ሴኪሪቲ ኩነታት ናይ ኢትዮጵያ ክቕየር ኢኻ ትፅበዮ but having said that እዚ ኢልና በቲ ካልእ ወገን እዚ ኢትዮጵያ ትገብሮ ዘላ ኣቢ ዝገብሮ ዘሎ ንምንታይ ዕላማ ይጥቀመሉ ኣሎ እንድሕር ኢልና ኣቢ is trying his best ዝከኣሎ ንምንታይ ይገብር ኣሎ ህዝቢ ኣብ ጎኑ ንክስለፍ ነቲ ሃገር ናብ ምዕባለ ይወስዳ ከም ዘሎ ራሊ ህዝቢ ኣብ ጎኑ ተሰሊፉ ነቲ ዝገብሮ ዘሎ ብካልእ ብግምጣሉ ድማ ነቶም ፋኖ ድዩ ነቶም ሸነ ድዩ ነቶም ገለ ከሰንብድ ከፍርህ ስለዚ ትእከብዎ ዘለኹም ገለ ትገብሩ ዘለኹም ብከምዚ መፅአ ክሃርመኩም እየ ዝብል ስእሊ ንክፈጥር እዩ ዘሎ እዚ ከም ርዱእ ጌርና ኢና ኤቭሪ ሲንግል ዴይ ወታደራዊ ዓቕሚ ከም ዘለዎ ዘርኢ ሰራዊት ምስልጣን ድዩ ገለ ነገር ምርኣይ ድዩ ሓይሊ ኣየር ምስ ኩስቶ ተራኺቡ ድዩ ኩሉ ግዜ ንወታደራዊ ሓይሊ ናቱ ከንፀባርቀሉ ዝኽእል ትሕዝቶ ይገብር እዩ እቲ ዝገብሮ ዘሎ ከምቲ ዝብሎ ዘሎ ኣብ ኩውንነት ተዝኸውን ነይሩ ኣብ ባይታ ክረአ ምርኣና እዩ ኣብ ባይታ ግን ኢትዮጵያ መመሊሳ ኣብ ድማ መመሊስ እናደኸመ ይኸይድ ከም ዘሎ ዘርኢ እምበር ኣብ እናሓየለ ዝያዳ ነቲ ኢትዮጵያ ኮንትሮል እናገበሮ ነቶም ፀላእቱ ድማ እናዳኸመ ይኸይድ ከም ዘሎ ዘርኢ ስእሊ ብዝኾነ ይኹን ወላ ብደገፍቲ ይኹን ወላ ብተቃወምታ ይረአኒ ፋኖ ካብ ቅድሚ 2 ዓመት ንሕጂ ኣፀቢቑ ሓይሉ ከም ዘሎ ይንገር ሸነ ኣፀቢቑ ሓይሉ ከም ዘሎ እዩ ዝረአ ካልኦት ሓይልታት እውን ከምኡ ትግራይ እውን እንተኮይኑ ኣብዚ እዋን እዚ ኣብ ዝበለፀ ኣቃውማ ከም ዘሎ እዩ ስለዚ ዝገብሮ ዘሎ ኩነታት ንምንታይ ዕላማ ይገብሮ ኣሎ ኣብ ባይታ ግን ናይ ብሓቂ ድዩ ክረአ ዝኽእል ጭቡጥ ዝረአ ውፅኢት የምፅእ ኣሎ ዊ ዶንት ኖው ካብቲ ንሕና ነንብቦ ዘለና የለን እዚ ክብል ከለኹ ግን እዚ ዝሕዞ ዘሎ እዚ ዘማዕብሎ ዘሎ ነገራት ኣብ ሎንግ ተርም ኣብይ ኣሕመድ ተደይፈሪሱ ነዊሕ ግዜ ክፀንሕ እንድሕር ክኢሉ ብዘይከኣል ዓለም ምናልባት ከም ኤርትራዊ ንፀላእትና ክረዲት ኣይትሃብ ገለገለ ዝብል ኣሎ እዩ ኣብ ህውተታት ዲኻ ክትነብር ትደሊ ወላ ኣብ ክውንነት እዚ ዝገብሮ ዘሎ ናይ ብሓቂ ኣብ ባይታ እቲ ፋብሪካታት ይኸፍቶ እንተሎ ሂዝ ጎነ ቢ ቨሪ ቨሪ ዲፊካልት ቻሌንጀር ዓብዪ ብድሆ ክኾነና ምዃኑ ርዱእ ጌርካ ክትወስድ ዘለካ ከም ኤርትራዊ ነዚ ክትቅበል ድማ ኣነ በዛ ነብሰይ ኣነ ኣብ ክውንነት ዝነብር እምበር ኣብ ህውተታ ክነብር ኣይደልን እየ ኤርትራ ነዚ ዘረባ እዚ ሓንቲ ነገር ጥራይ ክብል ዝደሊ እዚ ንሪኦ ዘለና ዓቕሚ ኤርትራ ምናልባት ክህልዋ ይኽእል ኸውን ደርጀኹም ኣሎ ኤርትራ ክህልዋ ይኽእል ኸውን ወላ ክንዱ እንተዘይበልና ገለ ክፋል ህልዋ ኸውን እዩ ወጣባ ኣብዚ ቀረባ ዝሃቦ ቪድዮ እንታይ ዝብል ኤርትራ ሓያል ዝኾነ ቴክኖሎጂ ዓጢቓ ከም ዘላ እዩ ዝነግር እቲ ፀገም ወይ እውን ንዓይ ዝደልዮ ሰምታይምስ ኤርትራ እቲ ትገብሮ ዘላ እውን ስለዘይንሪኦ ዘለና እዩ እቲ ኤርትራ በፂሓቶ ዘላ ኩነታት እውን ስለዘይግለፀና ሕጂ ንፀላኢኻ ኣንፈት ስለ ዝቦ ክትብል ትኽእል ኢኻ ግን
it is like نسو every day show كقبر فتنالو كالوت حتى تشاينا تاخد قبرها كجف وتدرع عامة رنيرة صلاحتنا تا كابوس يلون كحرب مواهم زغلو تفي وادي no ويون صلاحتنا تون فلتوهم زغلو تفي ومدي no أيكونن حيلخا sometimes كتريح كلالك بتحدى حزبخا سراويتكا مورالو حفيبل عمل لني يبل زخا more confident يخون more متأمن يقبر more مورال دمان تيز فترة لك أو أنت أكايرايز فترة لك مليسكا حيل كان خسرها قبل لك عند حري تغلال زي تريا لخاجن قالك كفال ولا كل أنت جايبلك قالك كفال نايت حبرة تسب دي موراليز تكون غليو أبدا ما نزي يتكمل لكم زي المفلات يدي زي حبريتازي كابزوت درجة أيريوني أبز بالكاكتريو اللي تدخل من قدر له everywhere يوم شرقي رمو أنا immediate لك وصل خليكم كنز قبره ولا زي سرحلو ساعات درو وسوس لزخانه إذا فيديو زي أنا زي حجي زريكم زلوا درجة قدمي 10 ساعات يوتشينير أنت من 10 ساعات was a viral everywhere بس هير تراوري والله أنت هاي قبل لي أنا زتكمل زلوا إريترا needs to really improve as well improve ويكتب محاش الله هذا بالكلنا قال لك هبتزل لنا كريو كخلوا له they have to show that the إريتراون أبزي درجات تخيل كم زلا قال لهم على إريترا خطر إياه بالله أنتم بلوناتكم ريتو I respect that أنا بني دليه أنا كم إريتراوي بمستير إريترا اللوات رايك بحالا يدلني I want to see something كم ناتيري تمالتي የሰለጠነች ትልቅ ሀገር ከ130 ሚሊዮን ያላነሰ ህዝብ ያላት ሀገር በዓለም 10ኛው ትልቁ ፖፑሌሽን ያላት ሀገር ደህንነት የማይመጥናት ችግር የማይመጥናት ከትናንሾች ጋር መጫወት የማይመጥናት ሀገር መሆኗን የምናሳይበት መንገድ ስለሚሆን በቴክኖሎጂ ረገድ بعفشة زي زربا أن يمسير ترى تهايزو ما كجروار سميكم ما لهم بتقين بتي إيرترا زيادة بتاريخها تمركزان دحر قيدا مالت زي جنريو زلنا وتدرى عقمدي ولا بس سراويدي بس حزبدي زبلو زلو إيرترا سراويتنا يسباقون بارب سأل كله مستزقات موزنا بربدوتات كتودادرو خلقنا سماي مدرب في اللي زلو إيرترا زيادة إيرترا حيل كل وازخل بمنصرنا يتقدم تاريخها إيرترا بزي قدس عبد انتهي كنا تطلع إيرترا كم حجر بزوح نجار تتجبر سلا تقل حجر سلا زغنات تقدم بساحل كله لو من فللي علوي بحفشة نعتي تمنيت إيرتراون يلا كفال كم زيناي تكنولوجي ناتا نهزبي كتر أنت تدخل دسم بلني زي ني إثيوبيا نريو زلنا نا إيرترا تزغونيرو تلتسو من كيك وارس كشير مجبر كونيرا because I really want to see نا إيرترا تبقى سايد because حركة بتحلم زلهم كابزي نمودة رينا أنا حنت فيديو لا تنبزيا مش تاريخها عايزنا ونكريو سلز دلي أنديسيز اسكازي اسمعوا لي ናይ ካልኦት ህዝብታት ብዙሕ ትፈልጥ ትኽእል ትኸውን ግን መን ከም ዚ ህዝቢ ክንዲዚ ዝኣክል ተፃብኦ ተፃዊሩ ፀኒዑ ዶ ምበለ እኔ መንገዲ 30 ዓመታት ኢልካ ትዛረብ ቀሊል ነገር ኣይኮነን ሓደ ብሓደ ቶም ተፃብኦታት ዘርዚርካ ተትሪኦም እሞ ተፈቲነ ተቢዐ ክብል ንኽእል እየ نخالي انت دفتن كنت مخونه قالوت دتفتنو دتفراخشون فحفحت بولون ابي دلق بلوات عطيهم دلو كمزي حجي زي دولو اللي دلو هنا خلين حقيت دلي رخبا ابت الدلي بسحن عينتي وطو غير من نبابرو غطبو خيل نبرو بحقي عقمون ما يمسرح برت يقولون اي تتقملون كسرح كالن غزا رسوس عنيو بزرجا زخبصح مقالون قليل نغير اكونه نالباش كان كالوت حزبታት That's very true. زيتي حكي statement قنوع بزعبة حزب إيرترا كبهال زقبويو حزب إيرترا صنعتنا تيكساب حجنة هاجر دوا بيلوا زلو هاجر كل عينة مثلا قلات تسجر الله حزب صنوعيو دار حلفة كنا عمتات لسيك أبزبنا سورات راي كابسوسات هجمير كاكساب حجت راي أب أكتيف وور كاب تنبر تعد مالتي كساب حجز زلو كنا تاريخ هايو صنعتنا حزب إيرترا وقاق فيلو زحجز نريو زلنا كنتات ون كاب زيرو زمت أي كونن تسفاي قبر زي بزينا يزخل زحلفوك كحاسوك نبل كلنا دما منقستي بفلوي حبتي وي جنزب كحسو دي كونس اتزحلف عدلات تمليسو نتيزنا برا عدلات تقوينا كنشفنا كنفتن نفس وكفير تراو دما بب زخلا أب زخلا نطبي كبركتولو زخل مدرخ كفتر مو تي أنا I'm very positive إيرترا نبزبلة درجة كنبز أتخليا رايتي سلام الرقاتن زلوا كنتات كوينو حرس تاي نقاد نقاداي عبز بنقللو درجة نبصح
يس برجس أو خين مسأتي أبي درينا أنه نساكتي لي كنا زمزو زلو ويون شوبينج كجبر ويون نقدناتو نكمل حي شيء كنا نيرترا نمفرح نيرترا سجن مفتاريو we know this زياتهم كل جزء كل تجواداناتهم نعنا نحنا نقدر نمتقال نحنا نمدخام نحنا نعمل دسكاسن نخين نخيل نحنا أبناتنا قدايات وكرنا نخين نخيل زجبر زولة تسعبوي أبزوان زي منكسيرترا أبز حجي زلنا مدرك منكسي إرترا مس إثيوبيا كوينات كم زدلي ويون نيثيوبيا بتتقبرو زلا عندرا مساز متاتن حديد كقبر كم زي دلي دقاقي مينا ترالو ناب كويناتن ناب كالن زخيد مغنياتن دليتن كم زي بلو دقاقي ما مينقرو له بخل من قد ما يصحفوا له لولا مريتنا إرترا لولا مريتنا إرترا دما تجديد على كونس فتيا ترى شك إنك تقبر تخلنا بلو يصحف له جن كابتوم تسألاتي دمس زلوا كنتات جن مستوى عليه اليوم أكم زي مدرك كل جزء جنتها تفل زلكا تلتنا قرات حادث أبزي عن تبخلوا فابيلكم أنت تحلمناتهم أنت كم زخنا ممكن فلت علنا 12 ማይል የሀገሪቷ ነው ከኦፍሾር አንስቶ እስከ 24 ሰማዩን መጠቀም እንችላለን ውስጡ የሀገሪቷ ይሆናል ከዛ በኋላ ኢንተርናሽናል የኛ ነው እኛ ከኢትዮጵያ በላይ ሰፊ መሬት ልናገኝ ነው ማለት ነው አሜሪካው 9 ኪሎ ሜትር ስኩዌር 9 ሚሊዮን ኪሎ ምናምን መሰለ 14 ሚሊዮን አላት ባህር ላይ መሬት ከሀገሯ በላይ ታላቅ ያረጋት ይሄ ነው እዛ ውስጥ ያለውን አሳውን መሬት ውስጥ ያለውን ማዕድኑን ነዳጁን ሁሉን ነገር የመጠቀም የሰው ልጅ ነው ኢንተርናሽናል ኮንቬንሽን ኦን ሲ በ1982 ጀማይካ የጸደቀው ይሄንን ነው የሚገልጸው እቲ ህርፋናቶም ክሳዕ ክንደይ ከም ዝኸይድ በዚ ክትፈልጡለኩም ኩሉ እቲ ዝብሎ ፀንሐ ናትናዩ ንሕና ኢና ንኮርዓሉ ንሳቶም ቴንክ ዩ ፎር ቴሊንግ ኣስ እንታይ ፀጋ ከም ዘለና ንፈልጦ እንዲና ግን ብቋንቋኦም ክዛረቦ ከሎ የስ ስ ወት ዊ ሃቭ ፓወርፉል ሃገር ኢና ክንብል ከለና ኤርትራ በቲ መሬታት ራይ ዓቂኑ ንእሽተይ ሃገር ዝብላ ሰቡን ኣሎ ግን ብቋንቋ ናቶም ኤርትራ ኢዝ ማች ሞር ቢገር ኤንድ ፓወርፉል ዘለዋ 1200 ኪሎ ሜትር ኣብ ደገ ባሕር ናይ ቀይ ባሕር ክንብል ከለና ውሽጢ ኣቲኻ ናታ ኢንፍሉወንስ ዝኾነ እንድሕር ወሲኽካሉ ምስቲ መሬታ ኤርትራ ኢዝ ኳይት ቢግ ዓባይ ሃገር እያ ምክንያቱ ብኩሉ መንገዲ ብፍላይ እውን እቲ ቀይ ባሕሪ ቅርፅናቱ እንተሪኢኻዮ ኣብዚ ምናልባት ኣምፅልኩም ፅነ እዚ ቅርፅናቱ ንኤርትራ ኢሉ ዝተሰርሐ ስለዘይኮነ ግን ከርእየና ይክእልኒ ግን እቲ ቀይ ባሕሪ ቅርፅናቱ ረይዎ ኣብዚ እንድሕሪኢኹሞ እቲ ናብ ኤርትራ ገፁ ከመይ ኢሉ ኣሎ ትሪእዎ ኣለኹም በዓል ዳህላክ ገፅኩም ምፅዋዕ ግዛ ቀይ ባሕር ናባንዕቱ ስለዝብል ንሕና ዝዓበየ ኮንትሮል ኣብቲ ባሕሪ እውን ኣለና ብፍላይ ድማ እቲ ዳህላክ ድዩ ገለ ክትሪኦ ከለካ ካብ ወሽመጥ ካብቲ ናይ ባብኤል መንደብ ንላዕሊ ነቲ ቀይ ባሕሪ ኣብ ኮንትሮል ዓቕሚ ዘለዎ ቦታ ዘለዎ እዩ ፀቢብ ቦታ ስለ ዘሎ እቲ ዳህላክ ዝበሃል ብከመይ እዮም ዝያዳ ዳህላክ ክብሉ ትሰምዖም ልክዕ ከምቲ ባብኤል መንደብ እቲ ዳህላክ እውን ኣስትራቴጂካዊ ኣገዳስነት ዘለዎ ስለዝኾነ ኤርትራ ኢዝ አ ቨሪ ቢግ ካንትሪ ብርግፅ እቲ ዘለና ፀጋታት ተጠቒምና ህዝብና ናብ ዝበለፀ ደረጃ ክበፅሕ ስለዘይከኣለ እንታይ ዓይነት ፀጋ ከም ዘለና ኣየስተማቐርናየን ኣለና ሓቂ ንምዝራብ ኤርትራውያን ኣየስተማቐርዎን ኣለዉ ባሕርና ኣየስተማቐርናየን ኣለና ፀጋታትና ኣየስተማቐርናየን ኣለና እቲ ዘለና ኩነታት እውን ጌና ኣየስተማቐርናየን ኣለና ኤርትራ ብሕጂ ፅቡቓ ክመፅእ ዝኽእል እምበር ክሳብ ሕጂ ኤርትራዊ ባሕሪ ናቱ ኣየስተማቐሮን ኣሎ እቲ ፈተናታት ድማ ንሪኦ ኣለና ነቲ ናትና ባሕሪ ንክረኽቡ ዝኸድዎ ዘለዉ ትምኒትን ባህግን ኣብ ዓስኡ ድዩ ኣብ ባሕሪ ዘሎ ሃብቲ ድዩ ጅንዕፍሪ ድዩ ገለ መለ ድዩ ዝብልዎ ዳትስ ዮርስ ናትካን ናተይን እዩ ናትና እዩ እዚ ሃብቲ እዚ ስለዚ እንታይ ዓይነት ሃብታም ሃገር ከም ዘለና ክንፈልጥ ኣለና ንሕና ሰላምን ርግኣትን ረኺብና ዓድና ከነመሓድር ማለት ኣብ ዓድና ዝያዳ ክንምዕብለሉ ንኽእል መድረኽ ኣብ ዝፍጠረሉ ግዜ ኤርትራ ኢዝ ጎይንግ ቱ ቢ አ ቢግ ካንትሪ ህዝቢ ኤርትራ ድማ ልዕሊ ካልእ ኣብ ጎደብኡ ዘሎ ዝበለፀ ሂወት ክነብር ዝኽእል እዩ ኢለ እየ ዝኣምና ናተይ እምነትኩም እዩ ህዝቢ ኤርትራ 10 ዓመት ዝኾነ ይኹን ውግእን ዕግርግርን ዘይብሉ ከም ድሌቱ ከም ካልእ ኣብ ዓለም ዘሎ ክሰርሕ ክነግድ ክመሃር ክሽምት ክሸይጥ እንድሕር ተፈቒዱሉ 10 ዓመት ካብቲ ቀርኒ ኣፍሪቃ ዘሎ ህዝቢ ዝበለፀ ኳሊቲ ኦፍ ላይፍ ዘለዎ ሃገር ይኸውን ናተይ እምነትኩም እዩ and this is ሓደ መዓልቲ ከጋጥም ምዃኑ ተስፋ ይገብር ናተይ ትምኒት እሱ እዩ ምክንያቱ ፍሉይ ማዕድና ስለተረኽበና ዘይኮነ ወይ ፍሉይ ኢንቨስትመንት ናይ ቻይና ስለዝመፀና ዘይኮነ ህዝቢ ኤርትራ ናፃ ተገዲፍካዮ ናይ ብሓቂ ተኣምር ክሰርሕ ዝኽእል ህዝቢ እዩ ኣይሆፕ እቲ ኩነታት ተቐይሩ ስቃት ናይ ሴኪሪቲ ደብላብላዶ ከምዚ ለንቀለ ንሰምዖ ዘለና ኤርትራ ናብ ኩናት ዝበሃል የለን ኢትዮጵያ ድማ ዓቕሚ ስለ ዘይብሉ ዝግዕር ዘሎ ዝብል መልእኽቲ ካብ ኤርትራ ዝመፅእ ዘሎ ዝያዳ ኣብ ተደጋጋሚ ኣወል ስዒድ ዝገበሮ ቪድዮ እንተሪኢኻ ወጥ ኣባ ዝበሎ ቪድዮ ተሪኢኻ ካብ ካልእ እውን ተሪኢኻዮ እቲ ኩነታት ናብ ዝበለፀ መድረኽ ይኸይድ ከም ዘሎ ዘርኢ ኩነታት ኣሎ እዚ ከምዚ ኢሉ ከሎ ሓንቲ ነገር ኣላ ቅድሚ ሕጂ ገሊፀ እያ
ብዙሕ ግዜ ዘይንሪኣ ዝነበርና ኣብዚ ለንቀነ ግን ኣነ ክሪኣ ጀሚረ ዘለኹ ዶም ጌ ሪእያ ግን this is exactly what we want እቲ ባሕርና ናትና ባሕርና ናትና ጥራይ ዘይኮነስ ዓሰብ ክብሉ ከለዉ ሓደ ግዜ ንዖም ቅድ ዘብል ስራሕ ክስራሕ ከሎ ደስ ይብለኒ ኣነ ተርዲኹን ኣለኹም እቲ ዓሰብ ሓንቲ ከም ዘይብሉ ጥራይ ከም ዘሎ ገይሮም እዮም ዝዛረቡ ዘለዎ ሰብ ኣብ ዓሰብሲ ሰራዊት ዘየለ ህዝቢ ዘየለ ሂወት ዘየለ ዳርጋ ጥርሑ ዘሎ ደሴት ምስ በሉ ከም ድሌቶም ክገብርዎ ዝኽእሉ ኮይኑ ዝስምዖም ኢትዮጵያውያን ብዙሓት እዮም ክነግረኩም እቶም ናቶም ቲፒካል ኢንፍሉዌንሰርስ ዓሰብ ከተማ ሰብ ዘይብላ ከም ዝኾነት ገይሮም እዮም ዘርእይዎም ቪድዮ ሓንቲ ቪድዮ ላቶም ንዓዮም ኣብ መዓልቲ 3 ግዜ ፖስት እናገበሩ ዝገብርዋ but this is ካብ ዓሰብ ዝወፀ ቪድዮ እዩ እዚ ትርእይዎ ዘለኹም ቪድዮ ካብ ዓሰብ ዝወፀ ቪድዮ እዩ and I like እቲ ሳሕቲ እኳ እንተኾነ ክግበር ከሎ ናይ ብሓቂ ደስ ዝብለና why is this ናትና ስለ ዝኾነ ናትና ሰራዊት ጭዋዳ ናቱ ክረአ ዓቕሚ ናቱ ክረአ ብፍላይ ድማ ምናልባት ያቅርብ ከተስሐኩም ትኽእል ግን ኤርትራ ኢትዮጵያ ዘይብላ ነገር ኣለዋ ኢትዮጵያ ጠቕላላ ዘይብሎም እንታይ ኣለዋ ኤርትራ ሓይሊ ባሕሪ ኣለዋ ተዲኹም ኣለዎም ሓይሊ ባሕሪ ኣለና we have navy ንባሕሩ ብፍጹም ከም ዘይደፈር ዝገበረ ኔቪ ወይ እውን ሓይሊ ባሕሪ ኣለና እዚኣ ጥራይ ንዓታቶም ኣዝያ ትሕመሞም ቃንዛ ኮይና ትስምዓና ሕጂ ክብል ከለኹ ንዖም ከንሕርቕ ኢልና ንዖም ከነስምዕ ኢልና እሳቶም ክጉህዩሉ ገለ I don't care ከውሂዩና ደይቲ መዓልትን ዘይፅዕርዩ ኣለዉ ሰብ ዘይኮንና ንሕናስ ንሕና ግን ነቲ ሓይሊ ባሕሪ ናትና ኩሉ ግዜ ትሬኒንግ ገብር እዩ ሰራዊት ኩሉ ግዜ ትሬኒንግ ስለ ዝገብር ትሬኒንግ ገብር እዩ sometimes ትሬኒንግ ናቶም ኣርዩና ከምዚ ጌርኩም ኣርዩና and we are happy and we are proud more connected ንኸውን more ኣወንታዊ ስምዒት የለወና more እቲ ህዝቢ ድማ ሞራሉ ሓፍ ይብል ድሓርካስ ኣሕዋትና ካ ክንሪኦም ንደሊ ሳቶም እውን ስፖትላይት ኣብ ዝረኽብሉ ግዜ እዚ ድማ ወታደራዊ ምርኢት ነይሩ ምናልባት ንእሽተይ ኦኬ ድሓን እቲ ሰራዊት ሓይሊ ባሕሪ ትሬኒንግ ክገብር ከሎ እቶም ሰራዊት ኣብ ዓሰብ ተኣኪቦም ከለዉ ዘርኢ እዩ እዚ these are the pictures أنا كسب حجة كيرا أخوان مستحي قريب مني زلوا كم زعينة فيديو يدليه يجن كميل هذا فيديو زي حليفاتنا باي ذا وين هذا فيديو أنا زرهم كلها شو سبيري وانيرو سبونا يرايان قد مخلطوا ورحدي أو رحيا وليدا زبل إن شو سبري أما زبل ترايريه I'm shocked سلام تهدي رخب كاك تقولون تدخليهم مالت أنا يدليه جن كلنا جر كاك ترغبي تدخلنا مس صفحاتنا الميديا أبزوان زمستي بزحي كانالات نقل نزلوا بحفش عقل نزي كم زعينات كاب عسب زوج سلتاتن فيديوهاتن كنرخلنا كم إيرتراويان نحبن نخرع دك زد مايوتي دبلت أمل سزبلانه بحرنا هبتنا سقطاتنا حيلنا كرأي اللزق الكون كله بزحات عجوجو زبلو ميس كالكوليشن كجبر زغلو عند رغبة نزغلو باحتمال تأجات إمامي لو مدما تأجات إمامي أبزياون سمعوا بيرمودا قدوم عندما دكتور سيناجر የገባ አይወጣም በተለይ እግረኛ ወታደር ወይ በሞት በመርዶንም ይወጣው ወይ ቆስሎ ከባድ ቁስለኛ ወይ ምናን እድል ካገኘ ካልሆነ እዛ ተውጦ ነው የሚቀረው እና ጦርነት ቀደም ስለ ሰላምና ጦርነት ሰላምን መጥፎ አለው ይነግሩዎም አለው ዝሰምዑ እንተኮይኖም ግን ሓንቲ ኤርትራ ቤርሙዳ ኢለ ዝራው ሓይሉ ናጋር ሰራዊት ወይ እና እግረኛ ሰራዊት ናይ ኢትዮጵያ ቤርሙዳ ማለት ቤርሙዳ ትሪያንግል ዝበሃል ናብኡ ዝኸደት መርከብ ጃልባ ኣይትመለስን እያ ናብ ኤርትራ ዝተበገሰ ሰራዊት ናይ ኢትዮጵያ ድማ ኣይመለስን ወታደር ኣይመለስን ወይ ክመውት እዩ ወይ ክማረኽ እዩ ካልእ ምርጫ የብሉን ዝብል ዘሎ ተዓዊቱ ክምለስ ከም ዘይክእል ግን ታሪክ ናይ ኢትዮጵያ ብዘይ ምግናን እዩ ዝገልፀሎም ዘሎ ካልኣይቲ ቪድዮ ንዝሰምዕ እዚ ቪድዮታት እዚ ፅቡቕ እዩ ጉዳይ ምጽዋ ገብቼ ሄጄ ጎብኝቼዋለሁ ምጽዋ ሄዳችሁ ስትጎበኙት በጣም ብዙ ነገር ነው የሚፈራረቅባችሁ ታሪክም አለ ታንኮች ሂስት እንደሰው ሐውልት ተሰርቶላቸዋል ታንክ ዋናው ወሳኝ የሚባለው ድልድይ ወደ ዋናው ምጽዋ የሚገባ ድልድይ ለመግባት ወሳኝ ትልቅ ድልድይ ነው ቪዲዮ ትግራቅም ምለው አንድ ጉዳይ አለ ካብ ጋሕቴ ላይ ክሳዕ ወደብ ምጽዋ ዝተገብረ መጥቃዕቲ መተና ውሽጢ ዞባ ዝርከባ ዝተፈላለዩ ኣቋማ ዘለዎም ብሪጌዳት ሰላይ ተምሲስካ ንመስመር ምጽዋዕ ኣስመራ ቆሪፅካ ንወደብ ባፅዕ ኣብ ትሕቲ ቁፅፅር ህዝባዊ ሰራዊት ከም ዝኣትዉ ምግባር እዩ ነይሩ አባይ 1000 ዓመት አሁን የሚሰጠውን አገልግሎት እንዲሰጥ ማድረግ አልቻልንም ቀይ ባህር እኮ 30 ዓመት ነበር እኛ እጅ ቀይ ባህር ዛሬ 30 ዓመት ነው የትናንትና ታሪክ ነው የተፈጠረው ስህተት ትናንትና ነው ነገ ይታረማል ብዙ ከባድ ነው የሺህ ዓመት ነው የሺህ ዓመት ያልተሞከረ ነገር ነው የተፈታው
أنس ستالين نبي إرترا مخادو أبصم دم تاو نبحك وتسيتاو كم زنبرة he is proving نبحكي نتسم دو أجد سسب كم زغونه جير دانا لو and there is a reason why Miss President نيرترا كرهاب زخاله because exactly in Ethiopia and أبصم عم بتايز نقرم زلوا these are the things they want to be destroyed and forgotten is it really was along the Stalin broadcast قبل زلوا نحن كل جزء قبرينا يرتيف كل جزء قبريا نبي إثيوبيا عندنا بس عميت ملقتي مهنياتو free was لدي دليو كسم was لدي دليو now بتمن قد تجارك مسؤول كله this is very very strong message لذي نستالين يغني لنا كبرتي عبلنا نزي حقنا تاريخ كتزارب مخالكا كتنقر من خالكا نودينس ناتك خطفل مخالكا عبنا قال ባህር አለም ይወነጨፈው ህዝቡን ጭምር ጀነራሎቹ ተደራደሩ ህዝቡን ሆስቴጅ ይዘው 1500 የከተማ ዜጎችን ይዘው ጀነራሉ ወይ ፈጃቸዋለሁ ወይ እንድንጠፋ ፍቀዱልን እንድናመልጥ ፍቀዱልን ሆስቴጅ ሳይዘው ጭምር የከተማው ህዝብ ኢትዮጵያ ጀነራሎች ናቸው እና ይሄ ታጋይ ደረማምሶ ነው የኢህአዴግ ሰራዊት አዲስ አበባ ደረማምሶ ሽረንዳ ስላሴ የነበረው 604ኛ ኮር የሚባል زي نتي حزبي بزغبو ቋንቋ ሓደ ካልማ ስታሊን ትማሊ ሓደ ካብቶም completely ፀረ ኤርትራ ዝሰርሑ ዝነበሩ ሰባት እዩ ንምንታይ ንረብሓ ነትናቱ ዝኣምነሉ ዕላማ ስለዚ ቃለስ ዝነበረ ሕጂ ግን ዕላማናቱን ዕላማናትናን ዝጋረጮ ዘይኮነስ ኮምፕሊመንተሪ እዩ ኤርትራ ትደልዮ ዘላ ሰላም ኣብቲ ከባቢ እዩ ትግራይ ድማ ርግኣትን ሰላምን እንተኺላ ድማ ናፅነታ ክትረክብ እያ ትደሊ ዘላ ስለዚ ናይ ኤርትራ ዕጫን ወይ ናይ ኤርትራ መጻኢ ወይ ኤርትራ ትደልዮን ተጋሩ ዝደልዮን ወይ ትግራይ ኤሊት ወይ ህዝቢ ትግራይ ዝደልዮን ምስ ናይ ኤርትራ ዝጋራጮ ኣይኮነን ኣብ ዝዋን እዚ ولا ونحاور كراين خلانه تجراي كم تجراي أكلنا إثيوبيا ديم كونو تجراي حجر ديم كونو نحنا نيرتراويان positive view مسوم ز ساعة مغنيات كلنا يكلني هو أبارات كلا بزنا برولو زغط الوزن برا بوليسي عبس أجمع فتيري تيلي فترة وزن برا مرت حزب كل جزء زنك أفاي كونه مغنياتو وتصيت نايتي أمر حنا زلوا حزبي ولا وننت جبره بدفيت نايتي مر حناتيو حزب تجراي جن وزو زخونه صلات انصار حزب ኤርትራ ለው ኢልካ ክዝረብ ዝኽእል ዝኾነ ኤቪደንስ የለን እንታይ ማለት እዩ እዛ ስታሊን ዝገብራ ዘሎ ስራሕ ኣገዳሲ ስራሕ እያ ስለምንታይ ክንደይ ኢትዮጵያውያን ይሰምዑ ኣለው ክንደይ ተጋሩ ይሰምዑ ኣለው ወላው ናብቲ ናይ ትግራይ ተሪኻ ታሪክ ናይ ኤርትራ ዳርጋ ኣብ ምርሳዕ ገጾም እዮም ከይዶም ነይሮም በቲ ፕሮፓጋንዳ ዝነገር ዝነበረ ኣዚፍ ናይ ሻዕብያ ሓይሊ ከምዘየለ ገለ ጌርካ ምቕፃር እንኮላይ ክሳብ ባፅዕ ከይዶም ንስርሒት ፈንቅል ዝገብርዎ ሰብ ምዃኖም ተፈላለዩ መጽሐፍትና ጸሐፍካ እናተዛረብካ ንዑን ምድኻም ዝግበር ዝነበረ ካይዳ ተኣልዩ እቲ ሓቀኛ ትክክለኛ ታሪክ እቲ ዝግበኦ ሰብ የስምዖ ስለ ዘሎ ሓቂ ብምንጋሩ ኮምፕሊመንት ምግባሩ ጽቡቕ እዩ ምክንያቱ እዚ ሕጂ ዘሎ ኩነታት ከምዚ ዓይነት ሓበሬታ ክወፅእ ከሎ ኣገዳሲ ስለ ዝኾነ በዚ ኮይኑ በቲ ትማልን ሎምን ዝተቐየረ ነገር እንተሎ ብወገን ኤርትራ ይተቐይሩ ዘሎ ኢትዮጵያ ሃገር እያ ነይራ ሽዑ ናይ ሙሉእ ዓለም ደገፍ ነይርዋ ይሹ ብየማንን ፀጋምን ይሕግዝዎም ነይሮም እዮም ኤርትራ ያ ሎሚ ክትገዝእ ትኽእል ክሽምት ትኽእል ክትዛረብን ክትማኸርን ትኽእል ኤርትራ ከም ሃገር ኮይና ኣክት ትገብር ዘላ ኤርትራ እምበር ኢትዮጵያ ካብቲ ዝነበሮም ዝተፈለየ ነገር የለን ዝነበሮም ሓገዝ ጎዲሉ ክኸውን ዝኽእል እምበር ኣይወስኽን እቲ ስቶሪ በዚ መንገዲ ክንዛዝሞ ንኽእል አንድ ደጊመ ደጋጊመ ነዛ ቪድዮ እዚኣ ክሪያ ከለኹ ደስ ይብለኒ ከምዚ ዓይነት ካብ ሳዋ ጥራይ ዘይኮነስ ካብቲ ዘለዎ ሰራዊት ብፍላይ ሓይሊ ባሕር ናይ ኤርትራ ሓደ ሓያል ዝኾነ ታሪክ ዘለዎ መሰረት ዘሎ ስርሒት ፈንቅል ገይርቡ ዝቆመን ዝሓየለን ሓይሊ ባሕሪ ስለ ዘለና እሞ ካቶም ጎረባብትና ጠቕላላ ስለ ዘይብሎም ንሶም በዚያ መንገዲ ጥራይ እዚኣቲ ኣብ ከባቢ ባሕርና ዝግበር ቀዳማይ ፀርፍያ ናምዛት ወይ ኣብ ቀይ ባሕሪ ዝግበር ስእሊ ይኹን ኣብ ካብ ቀይ ባሕሪ ዝወፅእ ነገር ኩሉ ግዜ ንዓና ደስታ ንዓታቶም ግን ምኒን ከብሎም ዝኽእል ኣርእስቲ ክብል ከለኹ ካብኡ ተበጊሰ ሕጂ ናብቲ ዘሎ ካልእ ኣርሳት ክንሰግር ምንታን ቢካዝ እቲ ቁርብትለይ ግዜ ወሲደ ኣለኹ እዚኣ ዝግባእ እውን ስለ ዝኾነ ምንድነው ሻዕቢያ ያስተላለፈው ትዕዛዝ ከህወሓት ጋር ሆኖ ከዚህ በፊት ሻዕቢያን በተመለከተ የጄኖሳይድ ወዘተ ምናምን ጥናት የሰሩ ሰዎች ምሁራን ስለ ሻዕቢያ ጄኖሳይድ ፈጽሟል ብለው ሚዲያ ወጥተው የተናገሩ ሰዎች መሰረት አዱሽን ታቋታላችሁ። መሰረት አዱሽ ማለት እኔ ጽሁፌም ላይ ያለች ቪዲዮዋንም አሳይቼዋለሁ። ኤንጂኦ አላት
ሌላም አንድ ምሁር አለ ማን ነው የሚባለው የዚህ የጄኖሳይድ ጥናቱን የሰራ ምሁር አለ ሚዲያ ላይ የሚቀርብ ስሙ ማን ነበረ ስሙ እንታይ ገብሪ ዝፍትን ዘሎ ትሪእዎ ኣለኹም ዝረሳሕ አንጎል ዘለዎ ሰብ ኣብ ትግራይ ኣብ ኢትዮጵያ ዝግበር ዘሎ ኩሉ ዓይነት ድራማታት ናብ ኤርትራ ከፀግዖ እዩ ዝደሊ ኣሚን ሻዕብያ ዝበሃል ኣብ ርእሱ ዓብ ቦታ ከም ዘሎ ደጊብና ደጋጊብና ሪናዮ ዘለና ኢና ኣብ ትግራይ ዝግበር ዘሎ ኣካይዳ ናይ ተጋሩ ጉዳይ ኤርትራ ዘተሓዝ የብሉ ተጋሩ ኣብ ደቡብ ትግራይ ኣብ ውሽጢ ትግራይ ዝግበር ዘሎ ሻዕብያ ብዝኾነ መንገዲ ኢዱ ክእትወሉ ዝኽእል ጉዳይ ኣይኮነን ምክንያቱ ምስ ተጋሩ እንድሕሪ ፅምዶ ክገብር ኮይኑ ኣይኮነን ኣብ ውሽጢ ትግራይ ከኣቱ ኣብቲ ዶባት ዝነበረ ቦታታት እውን ገዲፍዎ ይወፅዩ ባይ ዘ ወይ ነዚያ ሳልሰይቲ ነጥቢ ካብ ናይ ስታሊን ቤላ ገይሩ እኳ ይመሊሱሎም ዘሎ ነዚኦም ስለምንታይ እቲ ዕላማ ኣቢ እንታይ ሓሲቡ ነይሩ እቲ ኩንነት ከንታይ ኮይኑ ተመሳጣችበት አሁንም ትግራይና ኤርትራ እኮ በቃ ደም አቃብቻቸዋለሁ በፍጹም ሰላም አይባባሉም አይጨባበጡም ብሎ ያሰበ ጊዜ ያንን የተበላው እና ያረጋግጥነው ጉዳይም ነው በነገራችን ላይ ያኔ ፈታ ብዬ ነው መነግራችሁ ይሄ ፈታ ብዬ ነው የኤርትራ ጦር በአልጀር ስምምነት ከሆነ ይውሰደው ብሎ ለትግራይ የመንፈሳዊ አባት ቄሱ የሰጣቸው መልስ ለምንድን ነው ኤርትራ ጦር ማታስወጣው 50 ምናምን ቀበሌ ለምንድን ነው ያዘው ሲባል በእንትኑ ያዘው ከሆነ ይውጣ አሁን ትንሽ ነው የቀረው ትንሽ ነው ባድመ ጨምሮ ትንሽ በጣም ትንሽ ነው በኩራት ነው የምናገረው አሁን የጌታቸው ልጆች ይሄ ቅር ይላቸው እንደዚህ ስንናገራቸው እጅን ታዩ ቲ ዘረባ ቲ ነዚ ዲያራ መልስ ናይዚ ነዚ ኤርትራ ንጎም ሸትን ዝጎይ ዘሎ ኢና ንመለስ ዘለና እንታይም ዝብሉ ዘሎ ኤርትራ ኣይኮነን ኣብ ውሽጢ ደቡብ ትግራይ መፅያ ራያ ድዩ ኣብ መኾኒ ድዩ ኣብ ካልእ ክትዋሳ ኣብቲ ዶባት ዝነበረ ብውዕል ኣልጀርስ ዝግባኣ ቦታ ክነሱ እውን ንዑ ገዲፋ ምእንቲ ሰላም ኢላ ሰራዊታት ትስሕብ ከም ዘላ እዮም ዝነግሩ ዘለዉ ብግምጣሉ እዚኦም እንታይ ይብሉ ኣለዉ ነቲ ኤርትራ ትገብሮ ዘላ ናታ ዝግባኣ ብቋንቋ ናይ ኣቦ እውን እንተኾነ ንኤርትራ ዝግባእ ቦታ እዩ ዝተባሃለ ንዑ ገዲፋ ምእንቲ መጎጎ ተሕለፋንጭዋ መሬትና ብዓለም ለኻዊ ሕጊ ዝተወሰነልና ስለ ዝኾነ ናትና ምዃኑ ኣይክተርፍን ተመሊስና ክንወስዶ ኢና ንሕጂ ግን መበገሲ ናይ ነገር ከይከውን መበገሲ ናይ ኩናት ከይከውን መበገሲ ናይ ካልእ ፀገምን ጥፋትን ከይከውን እስከ ድሓን ንውፃእ ብምባል ካብቲ ቦታ ዝወፁ ዘለዉ ከመይ ገይሩ ተገምቱ ኢሉ ኣብ ደቡብ ትግራይ መፅዩ ነዚ ድራማ ይገብርዎ ኣለዉ ኢሉ ክሓስብ ዝኽእል ትርእስናቱ እዚ ናይ ክራይ ኣድጊ ብምባል ስታሊን ዝገለፀ ሰብ ሓደ ካብቶም ደይ መደይ ኢሉ ኣንፃር ኤርትራ ሰፊሕ ስራሕ ዝሰርሕ ዘሎ እዩ ጥራይ ግን ኣይኮኑን ምስ ጌታቸው ተሰሊፎም ዘለዎ ፕሮፓጋንዲስት እውን ጥቀምሉ ዘለው እዩ መልእክቲ ንኤርትራውያን ደገፍቲ ይግደፍ ማለት እዩ ደገፍቲ ይግደፍ መልእክተይ ክሕልፍ ከለኹ አብይ አሕመድ ቀይሕ ባሕሪ ይብለኩም ኣሎ ንሕና ቀይሕ ባሕሪ ኣይኮንና እንደሊ ንሕና እንደሊ ህዝብና እዩ ህዝብ ኣለና ካብ ህዝብና ውረዱ ካብ ህዝቢ ኢሮፕ ውፁ ካብ ምዕራብ ትግራይ ውፁ ተኸይልኩም እቶም ምሳኹም አልያንስ ፈጢሮም ዘለዉ ጎሰስቲ ርዖ ንዖም እውን ውዕለታዊ ዓሉልና ብዘለዎም ኣስጥምዎም ብዘለዎ ኣስጥምዎም ስለዚ እቲ ኩነታት ቅድሚ ምጅማሩ ናብ ልዕሊ ህዝቢ ትግራይ ውረዱ ቀጣን ገመድላ ኣብ ህዝቢ ኤርትራ ኣብ ህዝቢ ትግራይ ከም ህዝቢ ማለት እዩ ቀጣን ገመድላ ዘይተበተኸት እታ ገመድ ከይትብተኽ እታ ገመድ ናይ ህዝቢ ገመድ ከይትብተኽ ካብ ህዝቢ ኢሮፕ ዝኣክል ገይርኹም ኢኹም ህዝቢ ትግራይ ረሽንኩሞ እዚ ሕጂ እዚ ርእሱ ትክክል ዝሰርሕ ነይሩ እንተዝኸውን ምዕራብ ትግራይ ኣቢ ሒዝዎ ዘሎ ንኣቢ ውፃልና ክብል መቐለሎ ኣብቲ ዓድና ተቐመጠ ከሎ ሓስኻ ደንበስ ናብ ዝለምለመላ ዝበሃል ናብ ኤርትራ ገፅካ ዘለካ ርስሓት ናይ ኣእምሮኻ ምጉሓፍ ግን ልሙድ ተርእዮ ኮይኑ ዘሎ እዩ እቲ ሓቂ ግን ኣብዚያ ስምዕዎ ኣብ ጀነራል ፃድቃን ናይ ባዕለይ ቅዋም ኣለኒ ጀነራል ፃድቃን ናብ በረኻ ዝወረደ ክቃለሱ ኢለ ይኣምንና ኦልሬዲ ጥቅምቲ 24 2013 ኦፕሬሽን ተዘይስራሕ ነይሩ ጥቅምቲ 26 2013 ማለት እውን ድሕሪ 2 መዓልቲ እቲ ኦፕሬሽን ተፈጸመሉ ዕለት ኣብይ ኣሕመድ ንትግራይ ንምውራር ምድላዋቱ ኩሉ ወዲኡ ነይሩ ምድላዋቱ ኩሉስ ወዲኡስ ኦልሬዲ ስታንድ ባይ ነይሩ
ኣብዚ ሰሜን እዝ ነበረ ብሙሉኡ ኣብ ኩለን ከተማታት ኣብ ካምፕታት ዝነበሩ ናይ ኣብይ ኣሕመድ ላዕለዎት ወታደራዊ ኣዘዝቲ እንታይ ክገብሩ ከም ዘለዎ መን ለመን ከጥቃ ከም ዘለዎ ኣየኒ ቦታ ክቆጣጠር ከም ዘለዎ ኦሪንቴሽን ተነጊሮም ተወዲኡ ነይሩ ኦልሬዲ ማተር ኦፍ 2 days ብክልተ መዓልቲ ስለ ዝቀደምናዮም ሶ ድሓት ኩነታት ምስ ተፈጠረ ፀላኢ እናደፈአ ክመፅእ ከሎ መቐለ ክቆጣጠር ከሎ ገለ ጀነራል ጻድቃን ምሳሌ ናይ በረኻ ወሪዱ ሶ ልምታይ ወሪዱ ላበረኻ ቅድሚኡ ከልምታይ መፅዩ ዝብል ነገር ክፅናዕ ኣለዎ ልብል እምነት እዩ ዘለኒ መቸም እቲ ናይ ትግራይ ነገር ኣይውዳእን እዩ ሰላም ናይ ኣዲስ ኣበባ ስርዓት ወይ ትሕሲ ዘሎ እቲ ኣብ ዓፋር ዘእተዎ ዘሎ ሓይሊ ሓደ መርኣያ እዩ ኣብ 10% መሬትና ወሪዱ ብሓይሊ እውን ሒዙ ዘሎ ካሊእ መርኣያ እዩ ሳልሳይ ከዓ መሰረታዊ ኣገልግሎታት ናይ ትግራይ እናሸራረፈ ካብ መዳለት ሒዙ ካብ ነገርና ዝወፅሖም ዘሎ ወፅዓት ሒዙ ኩሎም ሚድያዊ ቅልውላማ ውሽጣዊ ቅልውላማ ክቅፅል ዝገብር ዘሎ ስርዓት ናይ ኣዲስ ኣበባ ናይ ኣስመራ ኣይኮነን ውዕል ፕሪቶርያ ዝኽበር ዘሎ እንተይፈረመና ሃለዎ ናይ ኣስመራ መንግስቲ እዩ ولا بتوصل أخبار اللي تحكي كم عليه والبصرة أنا مقارب ديتها ولا الناس مرة من قصتي مجموعة تقارنوا ولا مهاتو أفروق تصدقنا حيلات تلفينا تعكز لي يوكاس بغس كل سبيل يسأرز الله تريود لهم والبريتوريا يكون كالت أجمعات أبتقرأ إذا قاتم زلوا بنا يرترات أجمع زي كونه أبي أحمد يزترفو زلوا and you have to accept the reality and حق أنت هتقبل كاي تكنتات كله ناب زق بوتاك خيز خل سلزي أزون كالت testimonial يو هجي قال خاخن سمع بزي إرترا ينطرح كما عزف يارز ولا ناي إرترا خا ناي إرترا ينطرح كما عزف يارز ولا ناي تجاري أقل زبال جد هلا دفير إرترا ناي تجاري كونتن إرترا ناي تم كلهم حبرة السبب أفتوش إرترا زلو ناتومي إذا غنى على جات حساسة أخو حفت رئيس الله simple زي كم زي أتحساس بقى يقدر زبال نقدر كمان أيسرع no إرترا نفتو نطلع نايتهم أبي إرترا دلو حبرة السبب ناتومي ما ننسى بزي كان كم ده ما ده تجاري عاد كده هلا ده فيه صح أديها خاطر إرترا خا ناي إرترا ينطرح نزي كالك زارباي كلني I call him trash قحف مالتيو باقونه ناي قحف عنده قحف قنت صبغ ركبيو نعرف فتشكا صبغ ركبيو حنت كعب عندما زي عن رياضة لناينا نتاز صبغت استرغبت تصميمو زي سمع نزيار رقيبهم شيرز قبروا صبغت زارباي إرترا ناي إرتراويان أبزي أيقاومني زي أتحكي نقبلاينا تخالي تراشنا تدما كم تراش غيرنا نسغرو سلازي إرترا ناي إرتراويان زبل زربا تخكليو أبينا دما نأمل مبزحتنا بتي كالي وحفناتهم جن أبقى جزيو مليسنا هنا حزب إرترا قالسي زباقم بار قالسي زباقم بار كا كوحفلو إذا كا متكلي رديكاني سلازي أمونغو بلانسن أمونغو جلوبال ناي متكل في اللي ده أمر حسب في اللي يكون كما بيلو متكل خول سكرد عنا عويتا كلنا حزبا قمبار تعرفوا قحفالوس متكل كمل خول متكل انتهي اليوم انتهي اليوم زي عملها خداي متكل يكون عم متكل يجلس بناتي كاجلس لي بناتي عقمي زارب زلو لا قتل صعب متكل يكون صعب تايم خبرتنا حزبا قمبار كم رياض لنا حزبا قمبار زركب يزي زاربلو تحقر إرترا تبهال حزبا قمبار يامتيوا تتحريق تا إرترا نسوم زمسوا تاريخهم دمسيسكا تحقر كتنبر الله من قبلو خاصها ها نا حزبا قمبار تاريخ دمسيسكا كالق سرعتو خينكا مجمريا تحقر تعير كاختا تحنان يركا أب أمريكا برجر كان بالعكازة أفكاز هذا كم زراب قن لومي بوليتيكا يتغطر فاين زي أبدان مخانوك تسمعون لكم أتمنى سيبدأ أتي نسبة قنبار أبدان قبل أني ناس إننا يرترى أبدان يزبل كامليو يرترى ناس أي وسط تنزبل بانديراين قبلين نازبل سلزي it's just بوليتيكا يبلو مزوم سبازياتهم كماريا قال زي تقامر تزبل زراباز تقامنا أنا كيف فتوان عنده مخنياتو نفسه كيف حجر جينيوين اللي بكون بانكدي زق على بوليتيكا ولوتي ويون محضر أو لوت إزدال سب مليو أبزخونة حجر عليه تحطه نايف كم زي أتم نتي حجر زمسك علسي دمسس على لوز بلا كاتغينو دن كاله حجر دلاي خاطب له أبا أجر كاتراي تسجرو جيتي زبت حدا كون كله بخال وجند مرايو سلام تكبون سلام تلاعلهم زوم جهادهم زوم قال تبلوا لهم هو يا جماعة سلام هو جهادي
زعجي نفسه زوكل سبيو من البات مسو زلو وحدات يوم اب ኤርትራ ዘሎ ሙስሊም ኩሉ ከምዚ ኢልካ ሓፈሻዊ ገምጋም ወሲድካ ትኸይ ዘለኻ ዓብ ጌጋ እዚ በዓል መውሊድ ነቢ ኣብ ኤርትራ ዝተገበረ ፅምብል ኢና ንርኢ ዘለና ስለዚ ኣብ ኤርትራ እስልምና ከም ክርስትና ሃገራዊ በዓላት ናይቲ ሃይማኖት ብክብሪ ዘብዕል ኣብ ሃይማኖቱ ድማ ዝኣክል ናፅነት ዘለዎ እዩ ብርግፅ ፖለቲካ ናይ ኤርትራ حيل زبالة بوليتيكا هايمانوتات كم دليتو كخيد ويون نابزدليو كخيد تفكر يكونن سلامتاي هذا كابتي زعبي أطوارنا معربة وعالم ويون نايزم دق حالتات جنزب زلهم هايمانوتيو it's a very powerful weapon بهايمانوت جيركا بزح بوليتيكا خسارة تاريخها تاريخنا يرترا دما زعكل شفتات حقتات اللون نزيز أقول له سلازي هايمانوت رايك خونالونا بوليتيكا نخي كيد انت غير ليو كل معربين هجرات زارب وزلوا قام كويس شعبي طيب شعبي كويس شعبي مؤدب ربنا يحفظهم كلهم المسلمين كتار هنا وسائر بلاد المسلمين نتكاتلوا كبران تختاتلتي اريلينك لومي طيبية شعبي نبي بتاع مصبر كلاتهم عبد الجزركون عب وشتي ارترا زركون حواتين عكوتاتين ما سلام كلهم ما شاء الله جن علم كل سمعكات خدماتي يوهانا هايبن كلهم سدراويتي عبد الجزرلو عبزلو كلهم مايتي شكرا يوهانا عامة والسلام عليكم بسم الله الرحمن الرحيم والصلاة والسلام على رسول الله الأمين سيدنا محمد وعلى حق بالحق سم خير زبور لنا نبينا محمد مسلم نقاب كفو نب مجمعتي هايمانوت اسلمنا لك كم تكرسنا زعكل بوتا توهيبو خمزو لي زرزل لخانك هاوز في لنا جرجريه بالليل حدا قدلتات كله سعتات كله خليهم بعبيو جن اسلاماي هايمانوت صلوت نخجبر زخل كللو عدس هيكونن بحفشا جن ولا ونزخون هاقافتر له أبزي حجز لنا مدرخ نحدنتنا عملك تعطوا تسرح كمسرح كنت طبعا لنا next topic أنا البعض بكل تري وزر لهم عرستي ونكخون خليو سكزي تنكف عبيلنا ياك نحلف ميوغن زياكر يكم نزا فيديو زياسر يكم تتزروا وزر لهم دما قرم قبركم سناي قبركم صبوغنا يرتراك واتسالو كالو حنت فيديو ريالوغو أبكالك زي ريو ماي نفحي كوليج ماي نفحكم زلهم برتيقا ماي نفحي بزوح كزربا ينسمعونينا مستر بيني دما نابو خيدو كم تري وزلهم نتديقا كم زجيرو زربا كي تزاربو يم زقبرو وزلو كم زعينت فيديو كيدكم سبسكرايب جيركم سبورت قبروهم صبو فيديو تات كابير تراز قبرو زلو يم أمو داتا كابير تراز صبو نقر بمنقد دير تي في ويوين بمنقد دي منقد سترا يكونن كوز زلو زي قاتاتنا بتعدك خدو قلو بقول لهم بزو سرحوا منقد دي تزبالت أزمت سلازي نايزيوم أحواتنا زقبرو ودما ناي بحق لزبليو نماي نفحي ديقا ماي نفحي أنا يفلطوني نيري قطعمي نير تراحو لا زيرا يقبلك ما يكلني بمرعاي نزقن دسيلوني قنون نتي كوليج ما ينفحون بزبالة سئلهم زوردو لهم كالو دما نتي زمت أسئلي أتصبابيقهم بتناي تيك توك فورمات دي بتخالي كم زيجيركا ناب ميديا مقرب ناي نفس وقت في إرترا والصراحة يكمتي نيرترا دسألوا حماقناتا بيلا جيروم أكنا بيروم كل نجر فايرال زقبرو وزلو توم نيرترا هاجراويان ويون أبدن بهاجراونت على نان بالدما كم وخنجبر كسل كينا جيبلو نابلكو حجي أبزيا دراما هنسجر. شمونت عمت please give me let me finish. إنت 4 شمونت أشياء ده كان كويسي يوم ما تعرفوا مخدر له ده عزيز نزي يكون قتيلكم ما أبيلكم ما حارجكم ما تسبلوا كم زدا قبلت كروه واخلوا انت قويلكم تحاسبوا حسوا مس imagine بقى سيكون كحالفوا understand you know float play كل نجار شمونت عمت please give me let me finish ده كان كويسي يوم ما تعرفوا مخدر له ده عزيز نزي يكون قتيلكم ما أبيلكم ما حالفوا I see you have to know everything go you know I have future bro I have my son to see what about my son I don't leave him alone you know guys نقر زخرة كل نقر كان على عمت رأيني تربيكم 4 عمت جدًا مصيبة بزبط عمت إني لا بزكم ما أبيلكم ما حارجكم أنت عمت
ويل ذا فيديو ديا ديرايا الله يبلني بعلت بيتي أنا إيران تود مثلا مسكال ودك الزور رقيب والله سئل والله مجمريا نزي كن خلنا هذا نتزلو كنتات مجوها هارس بعي مثلا تجيراتو زلا سعتات معلتي جيجاي عبجيجا دمايو أنا ناتي مدام نمتنا زربازي وشتاو كنتاتهم سلا زي فلتو إذن التنك زرباي كلني بعبيو جن زي تدلي تقينا هي وتاج ما زي تله أب حدارنا هاللقات حدار زي اللي كاتقينو أم عربا على ماللقا فانت احكي ياخذ كداي تغلب مس نيجيريا ودي ياخذ كدي مس فلبين دي ياخذ كدي مس عرب دي ياخذ كدي نعاغز ملكت كوينو أب حدار اللغنا بالكان سبنا تهلل كخمن بار نتمسا خازلو سب أيدل يكاني مساخا هي وتاي متش أنا نيلكا أوريزكا هل هي وتك جمرة يتخلل شاي قللت واي كل تمن قدي يمرت السبع يردانن يعني if you don't like the relationship زال خايو دي تديفتي خايو كيف كايو أكلي وتكاد كده لك حتى عينت حماق فتناتات مأتاو دما قبلها مثلا وقمت قالوا إذا قال زيا مس نيجيريا وبمخادا مس نيجيريا حليفة ولا مسكال انت خدت عيد سقم يبلون بالرجعيو عد من الرجعي زلا نبدلي تاخد كي تخليها توم كوت زعبي جيجاز قبرو نحدا سب ساخال لقنا بالكا سقاتات ناتونا حنففكا نعو لسنا دخمان اسخا كالي من قد تاخد قبر ابتعتو سلالونا تقمت كا زقبني زي حتى ترى يكون جبنوني سلازي زي تدليو تدخون من قداش أري ما تتخيل نعي كبوليو فتح بعطاته ما يتجمر مع تاون ريوز لنا 500 ميتاويت حضارتنا أوروبا بفتح كم زازم زلو يقوم شيتين سبع زلنا ستستيكسيو أجي نزر عشرة لايز نقبر نزر نساز قبرته زا سبزيا أنا جنابنا كم زسلاز قبرتك قتل لا يبلنا يعني هلا وين هرم ما زبل حقي له هيوتا مرجع زلوا سبع تودي مرجع له تقول مرجع له حضرتها مرجع برقديت هيكون عبتوش تحضر كوين كحماق مقبار قد ناب حماق تقبرات بسمعيت كسعب كدرخ سلزخوني حكم زي عينت فتنا خاف تنبر فانتحكا هيوت كجمرت نيجيريا وي كباز غلط غينو then why don't now خيدا مسو زي تنبر why مز سبزنا تقمتت مسو كزور تمرت it's shameful زحفر تقبارين عين نزيد ما كتكالا خلولي تخلنيها كوريسكا هيوت كامريح كان تخد كاتبغي كاليت فيديو ريا زلوه حنت فيديو اب كم زكوا كاتب زحي دلني يجن I'm gonna give you 2 videos نشتي reaction مالني بعل بيت إذا نبره نقولكم حنت نقدر تقرمني مسحة منكسي ولا حنت نقدر قبعي كلني كم قل عنا بسيحات مني أما يقبل لي سقراي سقود اللي نقدر كل ندعمله قبل عليو سرح ندا سرحه حنت معت لكم الله ما حسيت فتان حنت معتي بلكم الله كم مش قرالكي إذا نفل أنا دنت قيد بلان حاس حسابني والله سبق كم مش لازم كلنا قبر كل قالت لك إذا نفلت إذا ني أي فلت فاتحيو أصبح ما أكون فاتح إن ديت فلت وأنا قرال لكم قال سبات كليت كم مستواها هافكا أو اشتغل غير نجار له صباح نبحوات تغيروا النجار له أني كليت مغير ناس أنتي لو مناسي sometimes قال سبات معرف خمسي ديب آتيخا بحنسك تصرح كلها أمون قصب عين سبيتن بعد وي كفتت هالو أمون قصب عين سبيتن نيشتي مستري له خمس مشال ترح تبلغها كمت أنا حامي ميز نبكو أبونا دون كوينو حائف وده حادث ندلع على إنه كلنا قبل اللي يدبره كليتو مسحابني أنا نسون حواتنا تغيرنا جايز هذا دمنا خوينا حجي عبدالله قال سبات كومو مسقات أمن اتفقرها يعيز خون اتفقرها نهي حواتي يزخون اتنا يسبعين سبيت النجرجن أمون خاي موتي جايز بحما أيكون كن فاتحيو بس بحما أيكون أبدين كلتا فيديوهات رياكشن أنا نعطي ريتوك بوزخل انتهيو مجمريا مس بعل بيتات زنبرة بتصبغ تفاتاتها تصبغ زمدنا مهلاوة تصبغيو مغنياتو سبك فلالي خلي مستفلالي خاقر ناقيدنا يكون كان أميديا مسيخان حتى كاكت مناجت زي تصبغ نقريو سلزي بمنتهي تفلاليوم سلمتهي تفلاليوم كالي ناتو مغنيات كوينو مستفلالي خاما من قد خايسكا تخبابير كامخات كم تبوك ريو يخلي أنت كابتا تبلاس أن هدجن بعل بيتي كلية مسحاب النسي زنبرنا فقرنا بحونا تقص إذا خيد زبالتا زي أنس من تعلم إلى دهلاك يفلتني يجن بحري نتبوق ستي نتحبر السبسيت تبوق كتجبرت خلاها مثلا المغنياتو كليتو يبغى عند حريق فتحوا خينا أنت بعل بيتاسي وي بعل بيتو كليتو كبا ندحر خينو أب حدا رسول زلو بعد كده رسول زغنت مسحبة تقل ناب حوت تغير تقينا وين ناب حفتا ناب حفتو تغير دحر خينا مت حدا دفرس تقينو زيا صبوق ملك تختم حلالف تخلاها مثلا ناني
ምናልባት ናታ ስፔሻል ኬስ ተኮይኑ it could be but ሰብ ሓዳር ዘለው ንሓትሕቶም ዝገባበሩ ክሳብ ሞት ብሓደ ክንፀንሕ ኢና ስለ ዝተባሃልካ እምበር ኩሊትካ ምስ ተዋሃብካ ናብ ሕውነት ስለ ዝቕየር ትፈላለ ናብኡ ዝስሕብ ኩነታት ኮይና ይስማዓነን እዩ ዝፈልጦ ግን ኣይኮነን ወላ እውን እንተኾነ እቲ መልእኽቲ ግን ነቲ ሕብረተሰብ ፅቡቕ ዝፈጥር ኣይመስለኒ ምክንያቱ ሓደ ኩሊት ዝሃበ ወላ እውን ሓደ ግዜ ደቂ ኣንስትዮ ትሰምዕ ኩሉ ፅቡቕ ገብረለይ ነይሩ በዓል ቤተይ ገለብላ ደውን ስለምንታይ ፍትሕክዮ ኩሉ ፅቡቕ ዝገብረልካ ሲ ትዝተረፈ ተፃዊርካ ክትገዳ ይትኽእልን ፅቡቕ እዩ ዝገብረለይ ብፅቡቕ እዩ ዝከናኸነኒ ትብል እንተር ነርኪ ደን ንፅቡቕ ዝገብረልካ ዶ ትፈትሖ ኢኻ ናተይ ሎጂክ ኣብ ብዙሓት ደቂ ፀዓዱ እየ ሰምዖ እዚ ኣብ ሕብረተሰብና ከምዚ ኣይኮነን ኣብ ፀዓዱ ኩሉ ነገር ይገብረለይ ነይሩ ግን ካይብላ ፅቡቕ ዝገብረልካ ነገር 80 ሚታዊ ፅቡቕ ተገይረልካ ን20% ሲ ተፀሚምካ ሓዳርካ ክትቅፅል ኣይትኽእልን እዚኣ ትገርመኒ ነገር እያ በት ኣገይን ኣምና ጃጂ ብሓፈሻ ግን ብፍላይ እታ ናይ ኩሊት ዝበለታ ደስ ኣይበለትና ነው ምክንያቱ ሓደ ሰብሲ ኩሊት ይብካ ብሓደ ክትነብር ከዓ ፅቡቕ እምበር ኣብ ኩሊት ስለ ዝሃበካ ናብ ሓውኻ ወይ ናብ ሓፍትኻ ስለ ትቕየር ሓዳር ዝብተን ተኮይኑ እዚኣ ነቲ ሕብረተሰብና እውን ሓጋዚት ኣይትመስለንን ብሓፈሻ ግን ንሳ ሓቂ ክህልዋ ክእል እዩ ኣነ ኣብቲ ሳይንስ ናቱ ክሳዕ ክንዱ ኣይፈለጥኩም ግን እታ ዘረባ ናበይ ገፃ ክትከይድ ትኽእል ፅባሕ ንጎ በዓልቲ ቤቱ ወይ በዓል ቤታ ናይ ኩሊት ፀገም ተጋጢሞሲ ኩሊቱ ክትባ ወይ ኩሊታ ክባ እንድሕር ኮይኑ ድሕሪ ናብ ፍትሕ ገፁ ዝኸይድ ማለት ድዩ ክኸውን ትኩንታት I don't know but it's not a good thing ናይ ሎማ ርስተ ኣብዚ ጉዳይ ኣብ ሂወታት ናይ ምዕራብ ከቢድ ፈተናታት ይመፅእ ከም ዘሎ ንርኢ ኣለና ህድእ ኢልና ብስምዒት ዘይኮነ ብምስትውዓል ንኸይድ ኣብ መንጎ ደቂ ተባዕትዮ ኣብ መንጎ ሓዳራት ዝመፅእ ሽግራት ንምውሓድ ዳ ክንሰርሕ ኣለና እምበር ነቲ ዘሎ ኣጓሂርካ ንግዚኡ ስምዒትካ ንኸተውፅእ ኢልካ ነቲ ዘሎ ኣብ ሰንኮፍ ዘሎ ሓዳራት ኣብ ምብታን እንተደይ ተጓየና ናተይ ለበዋ ኮምያ ናተይ ለበዋ ወይ ናተይ ዘረባ ከየገድሰኩም ይኽእል እዩ ግን ኣነ እውን ከም ዜጋ ንነገራት ርእየ ክሓልፎም ስለ ዘይደሊ እየ ዘይፈለጣት ዘሎ ተባራበር ንዓነ ቃሕብር ለምለም ዓደይ ዘይረኣየተሎ ክነትያ ሃብታም ተፈጥሮ ተሰዊኦም ንሓንቲ ኤሪትና ተገኒዞም ብሓንቲ ባንዴራ ስሌናዮም ስለኺ ስሌኻ ከይበልዎ ዓደይ ዓደራ